ረድኡ ሕጂ ድማ እዛ ዕድል እዚኣ ዝሃበና እግዚኣብሔር ይመስገን። እዛ መዓልቲ እዚኣ እግዚኣብሔር ይመስገን። ሓዳሽ መዓልቲ ኣብ ህይወትና ዝወሰኸ ኣምላኽ፣ ነዛ ሓዳሽ መዓልቲ ክንርኢ ዝገበረ ኣምላኽ እንዳመስገና እግዚኣብሔር ይመስገን። ኣብ ቅድሚኡ፣ ኣብ ቅድሚ ዙፋን ምሕረቱ ብምሕረት ኣምላኽ እንዳተደገፍና እግዚኣብሔር ይመስገን ከነመስግኖ ኢና ነዚ ኣምላኽ እዚ። ሃሌሉያ። ሃሌሉያ። ምሕረት ከም ዝበዝሓሉ እግዚኣብሔር ይመስገን። ጸጋ ከም ዝበዝሓሉ እግዚኣብሔር ይመስገን። ሃሌሉያ። ሃሌሉያ። ምሕረት ኣምላኽ እናተረዳእና እግዚኣብሔር ይመስገን። ረድኤት ናይ ኣምላኽ ኣብ ህይወትና ዓቢ ምዃኑ እንዳተረዳእና እግዚኣብሔር ይመስገን። ሃሌሉያ። ሃሌሉያ። ተመስገን ክንብሎ ኢና እግዚኣብሔር ይመስገን። ብኸናፍርና ጌርና ክንውድሶ ኢና። ሃሌሉያ። ነዚ ኣምላኽ እዚ ክብሪ ክንህቦ ኢና። ሃሌሉያ። ሃሌሉያ። ካብ ንሪኦን ዘይንሪኦን፣ ካብ ንፈልጦን ዘይንፈልጦን ኩሉ እግዚኣብሔር ይመስገን። ሃሌሉያ። ክፉእ ነገር ሰዊሩ እግዚኣብሔር ይመስገን። ሃሌሉያ። ሃሌሉያ። ብጥዕና፣ ብሓይሊ፣ ብህይወት። ሃሌሉያ። ኦ፣ ሃሌሉያ። ተመስገን እግዚኣብሔር። ምሕረትካ ኣብ ህይወተይ ብዙሕ እሞ ተመስገን ንበሎ። ሃሌሉያ። ሓለዋኻ ኣብ ህይወተይ ብዙሕ እሞ ተመስገን። ሳህልኻን ምክንኻንካን ንህይወተይ። ሃሌሉያ። ወሰን የብሉን እሞ ኣመስግነካ ኣለኹ ንበሎ። ሃሌሉያ። ሃሌሉያ። ምስኡ ኮኔክት ኮይና እግዚኣብሔር ይመስገን። ናይ ልብና ነዛርቦ ነዚ ኣምላኽ እዚ። ሃሌሉያ። ናይ ልብና ነፍስሰሉ። ሃሌሉያ። ተመስገን እግዚኣብሔር። ሃሌሉያ። ስምካ ይባረኽ። ረዲእካኒ ኢኻ እሞ ተመስገን። ሃሌሉያ። ብጸጋኻ ደጊፍካኒ ኢኻ እሞ ተመስገን። ሃሌሉያ። ብህይወት ክነብር ዝገበርካ ንስኻ ኢኻ እሞ ተመስገን ንበሎ። ሃሌሉያ። ምእታው ምውጻኤይ ዝሓለኻ ንስኻ ኢኻ እሞ ተመስገን። ሃሌሉያ። ኣእጋረይ ከይንደልህጻ፣ ኣእጋረይ ከይዕንቀፋ፣ በቲ ቁኑዕ መገዲ ዝመራሕካኒ፣ እትመርሓኒ ዘለኻ ንስኻ ኢኻ እሞ ተመስገን። ሃሌሉያ። ኣሕዋተይ፣ ብዙሕ ዝበሃል ነገር ኣለና። ሃሌሉያ። ነዚ ኣምላኽ እዚ ብዙሕ እነውርየሉ፣ ብዙሕ ንነግረሉ፣ ብዙሕ እነመስግነሉ ኣለና። ሃሌሉያ። ነብስና ስቕ ክትብል ኣይግባኣን። ሃሌሉያ። ዝተገብረልና ብዙሕ እዩ። ሃሌሉያ፣ ሃሌሉያ፣ ሃሌሉያ። ተመስገን እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ተባረኽ ብሩኽ ኣምላኽ። ንዓይ ዝገበርካዮ ብዙሕ እዩ ንበሎ። ሃሌሉያ። ነመስግነካ ኣለና ጎይታ። ንባርኸካ ኣለና ብሩኽ ኣምላኽ። ሃሌሉያ። በተን ሒደት ውስናት ዝኾና ቃላትና ነመስግነካ ኣለና። ሃሌሉያ። በተን ንዓኻ ዘይበቕዓ ቃላትና ነመስግነካ ኣለና ጎይታ። ተመስገን። ተባረኽ። ሃሌሉያ። ሃሌሉያ። እንሆ እዚ ዓቢ ምረት ንሰላመይ ኮነ። ንስኻ ንኹሉ ሓጢኣተይ ናብ ድሕሪ ዝባንካ ደርቢኻዮ። ደርቢኻዮ ኢኻ እሞ ንነፍሰይ ኣፍቂርካ ካብ ጉድጓድ ጥፍኣት ኣናገፍካያ። ሲኦል ኣየመስግነካን፣ ሞት ኣይውድሰካን። እቶም ናብ ጉድጓድ ዝወርዱ ብሓቅኻ ተስፋ ኣይገብሩን እዮም እሞ፣ እቲ ህያው ከምዚ ኣነ ሎሚ ዝገብሮ ዘለኹ የመስግነካ። ሃሌሉያ። እቲ ህያው ከምዚ ኣነ ዝገብሮ ዘለኹ የመስግነካ ኢሉ። ሃሌሉያ። እንሆ እዚ ዓቢ ምረት ንሰላመይ ኮነ። ንስኻ ንኹሉ ሓጢኣተይ ናብ ድሕሪ ዝባንካ ደርቢኻዮ ኢኻ እሞ፣ ንነፍሰይ ኣፍቂርካ ካብ ጉድጓድ ጥፍኣት ኣናገፍካያ ኢሉ። ሃሌሉያ። ንኹሉ ሓጢኣተይ ናብ ድሕሪ ዝባንካ ደርበኻዮ ኢሉ። ሃሌሉያ። ሃሌሉያ። ንሓጢኣትና ብደሙ ዝሓጸበ፣ ሃሌሉያ። ህያዋን ዝገበረና፣ ሃሌሉያ። ብዘይሓልፍ ፍቕሪ ኣፍቂሩ ካብ ጉድጓድ ሞት ዘድሓነና፣ ሃሌሉያ። ካብቲ ዝመጽእ ቁጥዓ፣ ካብቲ ዝመጽእ ፍርዲ ዘምለጠና፣ ሃሌሉያ። ሃሌሉያ፣ ሃሌሉያ። ነብሰይ ከተመስግነካስ መታን ስቕ ከይትብልስ ኢሉ፣ ሃሌሉያ። ብኽያተይ ናብ ሰሓቕ ለዊጥካ ኢሉ፣ ሃሌሉያ። ደስታ ኣዕጢቕካኒ ኢሉ፣ ሃሌሉያ። ሃሌሉያ። ተመስገን እግዚኣብሔር። ንኹሉ ሓጢኣተይ ናብ ድሕሪ ዝባንካ ደርበኻዮ ኢሉ፣ ሃሌሉያ። ኦ፣ ሃሌሉያ፣ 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 ሃሌሉያ። ተባረኽ ብሩኽ ኣምላኽ፣ ብሩኽ ኣምላኽ፣ ነመስግነካ ኣለና። ሃሌሉያ። ብህይወት ንበሪ ዝበልካያ ንህይወተይ የመስግነካ ኣለኹ። ሃሌሉያ፣ ሃሌሉያ። ተመስገን፣ ተመስገን እግዚኣብሔር። ኣፍቂርካኒ፣ ተበጂኻኒ። ሃሌሉያ። ካብ ጉድጓድ ጥፍኣት ኣውጺኻኒ። ሃሌሉያ። ህያው ኮይነ ንዓኻ ከምልኽ ጌርካኒ። ሃሌሉያ። ቀደም ብግብርኹም ምዉታት ዝነበርኩም ንዓኹም ህያዋን ገበረኩም ተባሂሉ ኣሎ። ሃሌሉያ። ሃሌሉያ። ኣነን ንስኻትኩምን ኣሕዋተይ ህያዋን ጌርና ኣሎ ብደሙ። ሃሌሉያ። እቲ ህያው፣ እወ፣ እቲ ህያው፣ ከምዚ ኣነ ሎሚ ዘመስግነካ ዘለኹ የመስግነካ ኢሉ። ሃሌሉያ። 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 ሃሌሉያ፣ ሃሌሉያ፣ ሃሌሉያ። እስከ ምሕረት ከም ዝተገብረሉ እንዳኣመንና፣ ሃሌሉያ፣ ካብ ዘለናዮ ተሲእና ኣእዳውና ምስናይ ልብና ሓፍ ኣቢልና ነዚ ኣምላኽ ከነመስግኖ ኢና። ሃሌሉያ። ተበጂኻኒ ኢኻ እሞ ኣመስግነካ ኣለኹ ክንብሎ ኢና። ሃሌሉያ። ኣፍቂርካኒ፣ ካብ ጉድጓድ ጥፍኣት ድማ ኣናጊፍካኒ ኢኻ እሞ ኣመስግነካ ኣለኹ። ሃሌሉያ። ክብሪ ህበካ ኣለኹ ክንብሎ ኢና። ሃሌሉያ። ብምሉእ ሓይልና፣ ምስ ምሉእ ልብና። ሃሌሉያ። ዝተቐደሰ ኣእዳውና ናብኡ ኣልዒልና። ሃሌሉያ፣ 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 ሃሌሉያ። ነመስግነካ ኣለና ጎይታ። ክብሪ ንህበካ ኣለና ብሩኽ ኣምላኽ። ሃሌሉያ። ኣሕዋተይ፣ እቲ እሱ ንዓና ዝገበሮ፣ ሃሌሉያ፣ ተመስጊኑ፣ ተቖጺሩ፣ ሃሌሉያ፣ ተጸብጺቡ፣ ሃሌሉያ፣ ፈጺሙ እግዚኣብሔር ይመስገን። ሃሌሉያ። ዘይክፈል ነገር እዩ፣ ዘይምለስ ነገር እዩ። ሃሌሉያ። ግን እቲ ንኽእሎ ንገብሮ። ሃሌሉያ፣ ሃሌሉያ። ነመስግነካ ጎይታ፣ ክብሪ ንህበካ። ሃሌሉያ፣ ሃሌሉያ። ውርደትና ናብ ክብረት ዝለወጠ ኣምላኽ፣ ምረትና ናብ ሰላም ዝለወጠ ኣምላኽ። ሃሌሉያ። ንሓጢኣትና ናብ ድሕሪ ዝባንና ዝደርበየ ኣምላኽ። ሃሌሉያ። ኣብ ምርሳዕ ባሕሪ ዘእተወ ኣምላኽ። ሃሌሉያ። Thank you, Lord. ተመስገን እግዚኣብሔር፣ ይግብኣካ እዩ። ተባረኽ እግዚኣብሔር፣ ይግብኣካ እዩ። ሃሌሉያ። ነመስግነካ ኣለና ስለቲ ዓቢ ምሕረትካ፣ ስለቲ ዘይንገር ውዕለትካ። ሃሌሉያ። ተመስገን እግዚኣብሔር። ሃሌሉያ። ተባረኽ ኣቦ። ሃሌሉያ። እወ፣ እቲ ህያው፣ ከምዚ ኣነ ዝገብሮ ዘለኹ፣ እቲ ህያው የመስግነካ። ሃሌሉያ። ካብ ሞት ናብ ህይወት ዝተሰጋገረ የመስግነካ። ታሪኹ ዝተለወጠሉ የመስግነካ። ሃሌሉያ፣ ሃሌሉያ። ክብሪ ይግባኣካ እዩ። ክብሪ ይግባኣካ እዩ። ኣምልኾ ይግባኣካ እዩ። ምስጋና ይግባኣካ እዩ ጎይታ። ሃሌሉያ፣ ሃሌሉያ። ተባረኽ። ነመስግነካ ኣለና እግዚኣብሔር። ሃሌሉያ። ክብሪ ንዓኻ ይኹን ብሩኽ ኣምላኽ። ክብሪ ንዓኻ ይኹን ህያው ኣምላኽ። ሃሌሉያ። ተበጀኻና፣ ኣድሒንካና፣ ነመስግነካ ኣለና። ሃሌሉያ። ተመስገን እግዚኣብሔር፣ ተባረኽ እግዚኣብሔር። ሃሌሉያ። ኦ፣ ሃሌሉያ፣ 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 ሃሌሉያ። ተመስገን እግዚኣብሔር፣ ተባረኽ እግዚኣብሔር። ሃሌሉያ። ክብሪ ንህበካ ኣለና ኣቦ፣ ተመስገን። ልዕል ነብለካ ኣለና እግዚኣብሔር፣ ስለ ዝረዳእካና ተመስገን። ስለ ዘድሓንካና ተመስገን፣ ስለ ዘናገፍካና ተመስገን። ምስጋና ኣብ ኣፍና ስለ ዝገበርካ ጎይታ ተመስገን። ሃሌሉያ። ናይ ምስጋና ካባ ስለ ዘልበስካና ጎይታ ተመስገን። ሃሌሉያ። ዝሕዘና ዝኣስረና ኩሉ በንጢስካ እግዚኣብሔር ኣምላኸይ። ሃሌሉያ። ኣብ ቅድሜኻ ከነመስግን ክንዘልል እግዚኣብሔር፣ ከነምልኽ እግዚኣብሔር። ሃሌሉያ። ነዚ ጌርካና ኢኻ እሞ ተመስገን። ተመስገን እግዚኣብሔር። ሃሌሉያ። ተባረኽ ኣቦ። ሕጂ ድማ እግዚኣብሔር ንጽሊ ኣለና። ግዜና ኩሉ ንስኻ ክትሓልፍ እግዚኣብሔር፣ ንዓኻ እንዳኣምለኽና፣ ንዓኻ እንዳዘመርና እግዚኣብሔር ንስኻ ክትባርኸና፣ ብመንፈስካ ንነብሲ ወከፍና ክትበጽሕ፣ ሕቶታትና ኩሉ እግዚኣብሔር ክትምልስ ጎይታ፣ ብሽም የሱስ ክርስቶስ ንጽሊ ኣለና ጎይታ። ከምቲ ዝኣተናዮ ከይንምለስ እግዚኣብሔር ኣምላኸይ፣ በዚ ንኮ እዚ ንዓና ዝመደብካዮ በረኸት ብዘይ ምኽልካል ኣብ ልዕሊ ነብሲ ወከፍና እግዚኣብሔር ኣምላኸይ ክዘንብ ጎይታ፣ ብሽም የሱስ ክርስቶስ ንጽሊ ኣለና እግዚኣብሔር ኣምላኸይ። እግዚኣብሔር ኣቦ፣ ልዕሊ እቲ ዝለመናዮ ትገብር ኣምላኽ ኢኻ እሞ ነመስግነካ ኣለና። ክብሪ ኩሉ ድማ ነቲ ዓቢ ስምካ ይኹን ብሽም የሱስ፣ ኣሜን። ሃሌሉያ፣ ሃሌሉያ፣ ሃሌሉያ። ክብሪ ነቲ ልዑል ኣምላኽ ይኹን። እስከ ካብዚ ጉባኤ ንጎይታ ክብሪ ክንህቦ ኢና። እግዚኣብሔር ይመስገን። ክንባረኾ ኢና። እግዚኣብሔር ስሙ ልዑል ይኹን። ሃሌሉያ፣ ሃሌሉያ። ነዚ ዓብዪ ኣምላኽ ክነምልኾ፣ ክንባርኾ፣ ክንውድሶ፣ ንስሙ ክነዕቢ፣ ንስሙ ክነግንን ኣብዚ ኣለና። እግዚኣብሔር ይባረኽ። ኣምልኾና ዝቕበል ኣቦ ኸኣ ኣለና። እግዚኣብሔር ይባረኽ። እግዚኣብሔር ሰናይ እዩ ኣሕዋተይ። ቃል ኣምላኽስ እንታይ ኢሉ? እግዚኣብሔር ሓይለይን ዋልታይን እዩ። ልበይ ብኡ ተወኪሉ፣ ኣነ እውን ተረዲኤ። ስለዚ ልበይ ይፍሳህ ኣሎ፣ ብመዝሙረይ ድማ ክውድሶ እየ ኢሉ። እግዚኣብሔር ይባረክ። ብመዝሙርና ኸኣ እንታይ ንገብሮ? ንውድሶ። እስከ ጉባኤ ምሳይ ከምዚ ይበል፣ እግዚኣብሔር ሓይለይን ዋልታይን እዩ ንበል እስከ። እግዚኣብሔር ሓይለይን ዋልታይን እዩ። ልበይ ብኡ ተወኪሉ፣ ኣነ እውን ተረዲኤ። ልበይ ብኡ ተወኪሉ፣ ኣነ እውን ብኡ ተረዲኤ። ስለዚ ልበይ ይፍሳህ ኣሎ። ስለዚ ልበይ ይፍሳህ ኣሎ። ብመዝሙር ድማ ክውድሶ እየ። ብመዝሙረይ ድማ ክውድሶ እየ። እስከ ክብሪ ሃብዎ ነዚ ጎይታ እዚ። እግዚኣብሔር ይባረክ። ሃሌሉያ። ንሱ በይኑ ክውደስ ዝግብኦ እዩ። እግዚኣብሔር ይባረክ። ገሊጽና ዘይንውድኦ፣ ተዛሪብና ዘይንውድኦ ኣቦ እዩ ዘለና። ሃሌሉያ፣ ሃሌሉያ። ኦ፣ ኣይገልጸካን እዩ ቃላት ምድሪ፣ ቀለም ተዝኸውን ቀላይ ባሕሪ፣ ኣሰርካ ዘይርከብ ዘይተመርማሪ፣ ኣዚኻ ዓቢ። ኣሜን፣ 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 ኣሜን። ኣዚኻ ዓቢ፣ ኣዚኻ ዓቢ። ኣይገልጸካን እዩ ቃላት ምድሪ፣ ቀለም ከናዕበናዮ ኣይገልጸካን እዩ ቃላት ምድሪ። ቀለም ተዝኸውን ቀላይ ባሕሪ ኣሰርካ ዘይርከብ ዘይተመርማሪ ኣዚኻ ዓቢ፣ ዓቢ ጎይታ፣ ኣዚኻ ዓቢ፣ ኣዚኻ ዓቢ፣ ኣመና ዓቢ፣ ኣመና ዓቢ። ሃሌሉያ፣ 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 ሃሌሉያ። እስከ ዕልልታ ካብዚ በዛ እዚ፣ ሃሌሉያ፣ ንጎይታ፣ ነቲ ልዑል ኣምላኽ፣ ነቲ ዓብዪ ኣምላኽ፣ ነቲ ግኑን ኣምላኽ፣ ሃሌሉያ። ሃሌሉያ። ጉባኤ ዕልል ነዚ ክብሪ። ሃሌሉያ። እንታይ ተበልኩየ ዝገልጾ ፍቕርኻ፣ እንታይ ተበልኩየ ዝገልጾ ሰናይካ፣ እንታይ ተበልኩየ ዝገልጾ ስራሕካ፣ እንታይ ተበልኩየ ዝገልጾ ምሕረትካ፣ እንታይ ተበልኩየ ዝገልጾ ፍቕርኻ፣ እንታይ ተበልኩየ ዝገልጾ ሰናይካ፣ እንታይ ተበልኩየ ዝገልጾ ስራሕካ፣ እንታይ ተበልኩየ ዝገልጾ ምሕረትካ፣ እንታይ ተበልኩየ ዝገልጾ ፍቕርኻ፣ እንታይ ተበልኩየ ዝገልጾ ስራሕካ፣ እንታይ ተበልኩየ ዝገልጾ ስራሕካ፣ እንታይ ተበልኩየ ዝገልጾ ምሕረትካ። ስቓይ በለ ጸጋኻ ከም ዘይረኣየ፣ ስቓይ በለ ምሕረትካ ከም ዘይጠዓመ፣ ኣነ ክዝምር ገና፣ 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 ገና ኣሎኒ ምስጋና ሎሚ እንደገና። ገና፣ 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 ገና ኣሎኒ ምስጋና ኣይደኸምኩን ገና። ገና፣ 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 ገና ኣሎኒ ምስጋና ሎሚ እንደገና። ገና፣ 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 ገና ኣሎኒ ምስጋና ኣይደኸምኩን ገና። እስከ ጉባኤ ከምዚ በል። እንታይ ተበልኩየ ዝገልጾ ፍቕርኻ፣ እንታይ ተበልኩየ ዝገልጾ ሰናይካ፣ እንታይ ተበልኩየ ዝገልጾ ስራሕካ፣ እንታይ ተበልኩየ ዝገልጾ ምሕረትካ፣ እንታይ ተበልኩየ ዝገልጾ ፍቕርኻ፣ እንታይ ተበልኩየ ዝገልጾ ሰናይካ፣ እንታይ ተበልኩየ ዝገልጾ ስራሕካ፣ እንታይ ተበልኩየ ዝገልጾ ምሕረትካ። ስቓይ በለ ጸጋኻ ከም ዘይረኣየ፣ ስቓይ በለ ምሕረትካ ከም ዘይጠዓመ፣ ኣነ ክዝምር። ስቓይ በለ ጸጋኻ ከም ዘይረኣየ፣ ስቓይ በለ ምሕረትካ ከም ዘይጠዓመ፣ ኣነ ክዝምር። ገና፣ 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 ገና ኣሎኒ ምስጋና ሎሚ እንደገና። ጭብጨባ። ኣምልኽ ብምሉእ ሓይለይ፣ ኣምልኽ ብምሉእ ሓይለይ፣ ኣምልኽ ብምሉእ ሓይለይ፣ ኣምልኽ፣ ሃሌሉያ። ኣምልኽ ብምሉእ ሓይለይ፣ ኣምልኽ ብምሉእ ሓይለይ። ከም ሚካል ዝበሉ እንተነዓቑኒ፣ ኣነስ ይፈልጥ እየ ካበይ እዩ ኣልዒሉኒ። ካብ ሓመድ ኣልዒሉ ሰብ ዝገበረኒ፣ ከምልኽ ውሬታ ኣሎኒ። ኣምልኽ ብምሉእ ሓይለይ፣ ኣምልኽ ብምሉእ ሓይለይ፣ ኣምልኽ ብምሉእ ሓይለይ፣ ኣምልኽ ብምሉእ ሓይለይ፣ ከምልኽ ኣምልኽ ብምሉእ ሓይለይ፣ ኣምልኽ ብምሉእ ሓይለይ። ዘይተነገረሉ ብዙሕ እዩ ስራሕካ፣ ከም ሑጻ ባሕሪ እዩ ዘይውዳእ ዘርዚርካ። ግና ስቕ ኣይብልን ቃላት የለን ኢለ፣ ከምልኽ ብዝኽእሎ ኣነ። ኣምልኽ ብምሉእ ሓይለይ። ኣታ ዘምልኽ ሰብ የለን ኣብዚ ቦታ እዚ። ሃሌሉያ። ኣምልኽ ብምሉእ ሓይለይ፣ ኣምልኽ ብምሉእ ሓይለይ። ዘይተነገረሉ ብዙሕ እዩ ስራሕካ፣ ከም ሑጻ ባሕሪ እዩ ዘይውዳእ ዘርዚርካ። ግና ስቕ ኣይብልን ቃላት የለን ኢለ፣ ከዘንቱ እየ ብዝኽእሎ ኣነ። ዘይተነገረሉ፣ ዘይተነገረሉ ብዙሕ እዩ ስራሕካ፣ ከም ሑጻ ባሕሪ እዩ ዘይውዳእ ዘርዚርካ። ግና ስቕ ኣይብልን ቃላት የለን ኢለ፣ ከዘንቱ እየ ብዝኽእሎ ኣነ። ከምልኽ ኣምልኽ ብምሉእ ሓይለይ፣ ኣምልኽ ብምሉእ ሓይለይ፣ ኣምልኽ ብምሉእ ሓይለይ፣ ኣምልኽ ብምሉእ ሓይለይ፣ ከምልኽ ኣምልኽ። ኣእዳው ይለዓላ። ዝተገብረሉ ሰብ እስከ ኣእዳው ይለዓል። ከም ሚካል ዝበሉ እንተነዓቑኒ፣ ኣነስ ይፈልጥ እየ ካበይ ድዩ ኣልዒሉኒ፣ ካብ ሓመድ ኣልዒሉ ሰብ ዝገበረኒ፣ ከምልኽ እዩ ውሬታ ኣሎኒ። ሃሌሉያ። ከም ሚካል ዝበሉ እንተነዓቑኒ፣ ኣነስ እፈልጥ እየ ካበይ እዩ ኣልዒሉኒ፣ ካብ ሓመድ ኣልዒሉ ሰብ ዝገበረኒ፣ ከምልኽ ውሬታ ኣሎኒ። ዘይተነገረሉ ብዙሕ እዩ ስራሕካ፣ ከም ሑጻ ባሕሪ እዩ ዘይውዳእ ዘርዚርካ፣ ግን ስቕ ኣይብልን ጸሎት ይብል፣ ከንቱ እዩ ብዝኽእሎ ኣነ። ሻዳጋድያ በዓሉ ከምልኽ ብምሉእ ሓይሊ። ኣታ ድምፅኹም ይሰማዕ። ሃሌሉያ። ከምልኽ ብምሉእ ሓይሊ። ኣዎ፣ ከምልኽ፣ ከምልኽ ብምሉእ ሓይሊ። ከምልኽ ብምሉእ ሓይሊ። ሃሌሉያ። ኢየሱስ ጎይታ እዩ። ኣታ ብምሉእ ሓይልና ክነምልኾ ዝግባኣና ሓደ ኣቦ ኣለና፣ እግዚኣብሔር ይባረክ። ሃሌሉያ። ሰማይ ዝዙፋኑ፣ ምድሪ ከዓ መርገፂ እግሩ ዝኾነ፣ ልዕሊ ኩሉ ዝኾነ ኣቦ ኣለና። ኣሜን። ዝሓሊ ኣቦ፣ ኣቱም ኣሕዋተይ፣ ሃሌሉያ። ካበይ ከም ዘውፅኣና ንፈልጥ ኢና። ዝፍውሰና ንሱ፣ ንሓጢኣት መዊትና ንጽድቂ መታን ክንነብር ኢሉ ቃል ኣምላኽ። ንሱ ባዕሉ ንሓጢኣትና ኣብ ስግኡ ኣብ ዕንጨይቲ ጾሮ፣ ብቑስሉ ኢና ዝሓወና ኢሉ። ኣታ ንጥዕናኻ ዝኸውን ስም ኣለካ፣ ልዑል ስም፣ እግዚኣብሔር ይባረክ። ነዚ ስም እዚ ክብሪ ይኹን፣ እግዚኣብሔር ይባረክ። ነዚ ስም እዚ ክብሪ ይኹን። ሃሌሉያ። እስከ ብሰናይነት እግዚኣብሔር ባህ ዝብሎ ሰብ፣ እስከ ጉባኤ ከምዚ ይብል፣ እግዚኣብሔር ሰናይ እዩ። ኣሜን። እግዚኣብሔር ሰናይ እዩ፣ ሰናይ ድማ ይገብር ኣሎ። እስከ ንበል፣ እግዚኣብሔር ይባረክ። ከምኡ ንበል ጉባኤ፣ ኣፍና ከፊትና፣ እግዚኣብሔር ሰናይ እዩ፣ እግዚኣብሔር ሰናይ እዩ፣ ሰናይ ድማ ይገብር ኣሎ። ሰናይ ድማ ይገብር ኣሎ። እግዚኣብሔር ሰናይ እዩ፣ እግዚኣብሔር ሰናይ እዩ፣ ሰናይ ድማ ይገብር ኣሎ። ሰናይ ድማ ይገብር ኣሎ። ሰናይነቱ ዘይቋረጽ ኣቦ እዩ ዘለና። ኣሜን። ንዓና ዝሓስቦ ሓሳብ ንሱ ይፈልጦ። ሓሳብ ደሓንን ሓሳብ ጽቡቕን መፈጸምታን ተስፋን ዘለዎ እዩ እምበር ሓሳብ ክፉእ ኣይኮነን። ሃሌሉያ። ናይ እግዚኣብሔር ሓሳብ ኣብ ልዕለይ ጽቡቕ እዩ በሉ እስከ ኣሕዋተይ። ሃሌሉያ። እግዚኣብሔር ስሙ ይባረክ። ከምዚ ኢልና ክንዝምር ኢና። ሃሌሉያ። ሰናይ ጌርካለይ ዝሓለፈ ኩሉ ክንብሎ ኢና። ኣሜን። ሰናይነቱ ይውዳእኒ ንእግዚኣብሔር። ሃሌሉያ። ተሰናይ ጌርካለይ ዝሓለፈ ኩሉ፣ ድሮካ እንሆ ምስጋና ኣርኪበሉ። ክብሪ ንኣምላኽ ይኹን። ሃሌሉያ። እናዘከርና ዝሓለፈ ኩሉ ሰናይነቱ እናዘከርና፣ ጽቡቕ ናቱ እናዘከርና፣ ግሩም ዝኾነ ድንቂ ዝኾነ ስርሑ እናዘከርና እግዚኣብሔር ይባረክ። ሃሌሉያ። እስከ እልልታ ዘለዎ ኣብዚ ገዛ እዚ። ሃሌሉያ። ሃሌሉያ። ክብሪ ንስምካ፣ ክብሪ ነቲ ልዑል ስምካ። እስከ እልልታ፣ እልልታ፣ እልልታ። ሃሌሉያ። ኣታ ንኽብሪ ጎይታ እግዚኣብሔር ይባረክ። ሃሌሉያ። ኣሜን፣ ሃሌሉያ። ንሰናይ ጌርካለይ ዝሓለፈ ኩሉ፣ ድሮካ እንሆ ምስጋና ኣርኪበሉ። ንሰናይ ጌርካለይ ዝሓለፈ ኩሉ፣ እልልታ፣ እልልታ፣ ወቓዕታ፣ ወቓዕታ ንዓኻ በይንኻ። ንሰናይ ጌርካለይ ዝሓለፈ ኩሉ፣ ድሮካ እንሆ ምስጋና ኣርኪበሉ። ንሰናይ ጌርካለይ ዝሓለፈ ኩሉ፣ ድሮካ እንሆ ምስጋና ኣርኪበሉ። ምስጋና፣ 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 ኣምልኾ፣ ኣምልኾ ንዓኻ በይንኻ። እልልታ፣ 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 ወቓዕታ፣ ወቓዕታ ንዓኻ በይንኻ። እስከ እልልታ ዘለዎ ኣብዚ ገዛ፣ ሃሌሉያ። ክብሪ ንዕኡ ይኹን፣ ሃሌሉያ። ሃሌሉያ። ካብ ቅዱስ መንፈስካ እተላዕለ ህይወተይ ከይዱሎ እናመከረ፣ እናመከረ። ካብ ስብሒ ተላዕለ፣ ካብ ቅብኣትካ ኣርዑት ካብ ክሳደይ ተሰባበረ፣ ተሰባበረ። ካብ ቅዱስ መንፈስካ እተላዕለ ህይወተይ ከይዱሎ እናመከረ፣ እናመከረ። ካብ ስብሒ ተላዕለ፣ ካብ ቅብኣትካ ኣርዑት ካብ ክሳደይ ተሰባበረ፣ ተሰባበረ። ምስጋና፣ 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 ኣምልኾ፣ ኣምልኾ ንዓኻ በይንኻ። እልልታ፣ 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 ወቓዕታ፣ ወቓዕታ ንዓኻ በይንኻ። ቃልካ ልኢኽካ ከም ዘይፈወስካኒ ስቕ ኢለ ኣይከይድን፣ ዝብለካ ኣሎኒ፣ ዝብለካ ኣሎኒ። መስዋዕቲ ምስጋና እስውዓልካ፣ ንተግባር ኣእዳውካ እልል እብለልካ፣ እልል እብለልካ። ቃልካ ልኢኽካ ከም ዘይፈወስካኒ ስቕ ኢለ ኣይከይድን፣ ዝብለካ ኣሎኒ፣ ዝብለካ ኣሎኒ። መስዋዕቲ ምስጋና እስውዓልካ፣ ንተግባር ኣእዳውካ እልል እብለልካ፣ እልል እብለልካ። ምስጋና፣ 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 ኣምልኾ፣ ኣምልኾ ንዓኻ በይንኻ። እልልታ፣ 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 ወቓዕታ፣ ወቓዕታ ንዓኻ ይኹነልካ። እስከ ሃሌሉያ። እስከ ከምዚ በልዎ፣ እንተባረኽካኒ ኢለ ይብለካ፣ ኣምላኽ ኩነኒ፣ እንተረዳእካኒ ኢለ ይብለካ፣ ኣምላኽ ኩነኒ፣ እንተፈወስካኒ ኢለ ይብለካ፣ ኣምላኽ ኩነኒ፣ እንተ ኣስገርካኒ ኢለ ይብለካ፣ ኣምላኽ ኩነኒ። ከይበልኩኻ ኣምላኽ ኢኻ፣ ኩሉ ትገብር ከም ድላይካ። ከይበልኩኻ ኣምላኽ ኢኻ፣ ኩሉ ትገብር ከም ድላይካ። እንተባረኽካኒ ኢለ ይብለካ፣ ኣምላኽ ኩነኒ፣ እንተረዳእካኒ ኢለ ይብለካ፣ ኣምላኽ ኩነኒ፣ ተፈወስካኒ ኢለ ይብለካ፣ ኣምላኽ ኩነኒ፣ እንተ ኣስገርካኒ ኢለ ይብለካ፣ ኣምላኽ ኩነኒ። ከይበልኩኻ ኣምላኽ ኢኻ፣ ኩሉ ትገብር ከም ድላይካ። ከይበልኩኻ ኣምላኽ ኢኻ፣ ኩሉ ትገብር ከም ድላይካ። ጸልሚቱኒ ዘሎ ብርሃን እዩ ዝበልኩ። ይተርፎን እዩ ከምልኽ ከለኹ። ከምታ ዘልመደኒ ደበኽ እንዳበለ ዳግም ንምስጋና ክስውእ ደው ኢለ። ጸልሚቱኒ ከሎ ሰላም እዩ ዝበልኩ። ይተርፎን እዩ ከምልኽ ከለኹ። ከምታ ዘልመደኒ ደበኽ እንዳበለ ዳግም ንምስጋና ክስውእ ደው ኢለ። ክብሪ፣ ክብሪ፣ ክብሪ ንጎይታ ይመሪ። ዕቤት፣ ዕቤት፣ ዕቤት ንኢየሱስ ይመሪ። ስብሓት፣ ስብሓት፣ ስብሓት ንጎይታ ይመሪ። ሞጎስ፣ ሞጎስ፣ ሞጎስ ንኢየሱስ ይመሪ። ክብሪ፣ ክብሪ፣ ክብሪ ንጎይታ ይመሪ። ዕቤት፣ ዕቤት፣ ዕቤት ንኢየሱስ ይመሪ። ስብሓት፣ ስብሓት፣ ስብሓት ንጎይታ ይመሪ። ሞጎስ፣ ሞጎስ፣ ሞጎስ ንኢየሱስ ይመሪ። እንተባረኽካኒ ኢለ ይብለካ ኣምላኽ ኩነኒ። እንተረዳእካኒ ኢለ ይብለካ ኣምላኽ ኩነኒ። እንተፈወስካኒ ኢለ ይብለካ ኣምላኽ ኩነኒ። እንተኣስገርካኒ ኢለ ይብለካ ኣምላኽ ኩነኒ። ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። እልል ክብል እየ፣ እልል፣ እልል ክብል እየ፣ እልል ክብል እየ፣ እልል ክብል እየ። ካባይ ዘሎ ክብሪ፣ ኣብ ልዕለይ ዘሎ ክብሪ፣ ካባይ ዘሎ ክብሪ፣ ኣብ ልዕለይ ዘሎ ክብሪ፣ ካባይ ዘሎ ክብሪ፣ ኣብ ልዕለይ ዘሎ፣ ካባይ ዘሎ፣ ካባይ ዘሎ ክብሪ፣ ኣብ ልዕለይ ዘሎ እናወሰኸ፣ እናወሰኸ ዝኸይድ ክብሪ፣ እናወሰኸ ዝኸይድ፣ እናወሰኸ ዝኸይድ ክብሪ፣ እናወሰኸ ዝኸይድ ክብሪ፣ ካባይ ዘሎ ክብሪ፣ ኣብ ልዕለይ ዘሎ ክብሪ፣ ካባይ ዘሎ ክብሪ፣ ኣብ ልዕለይ ዘሎ፣ ካባይ ዘሎ ክብሪ፣ ኣብ ልዕለይ ዘሎ ክብሪ፣ እናወሰኸ ዝኸይድ ክብሪ፣ እናወሰኸ ዝኸይድ ክብሪ፣ እናወሰኸ ዝኸይድ ክብሪ፣ እናወሰኸ ዝኸይድ ክብሪ። እልል ክብል እየ፣ እልል፣ እልል ክብል እየ። ኣታ እልልታኹም ይሰማዕ። እልል ክብል እየ፣ እልል፣ እልል ክብል እየ፣ እልል። ካባይ ዘሎ ክብሪ፣ ኣብ ልዕለይ ዘሎ ክብሪ፣ ካባይ ዘሎ ክብሪ፣ ኣብ ልዕለይ ዘሎ ክብሪ፣ እናወሰኸ ዝኸይድ ክብሪ፣ እናወሰኸ ዝኸይድ ክብሪ፣ እናወሰኸ ዝኸይድ ክብሪ፣ እናወሰኸ ዝኸይድ ክብሪ። እልልታ፣ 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 እልልታ። እዘምር፣ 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 ቀዲመ እዘምር፣ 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 ከይኮነ እመስግን፣ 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 ቀዲመ እመስግን፣ እመስግን፣ ከይኮነ እልልታ፣ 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 እልልታ። እስከ ንመወዳእታ ከምዚ ንበል። ኣብ ጸበባይ ኩሉ ረዲእካኒ ኢኻ። ክዝምረልካ እየ፣ ክዝምረልካ እየ፣ ክዝምረልካ ኣብ ዘመነይ፣ እወ ዘመነይ፣ ኣብ ዘመነይ፣ እወ ዘመን። ስርሑ ዝረኣየ ሰብ። ስራሕካ ርእየ፣ ኣነ ብዓይነይ ስራሕካ ርእየ፣ ኣነ ብዓይነይ ስራሕካ ርእየ፣ ኣነ ብዓይነይ ስራሕካ ርእየ፣ ኣነ ብዓይነይ ኣብ ዘመነይ፣ እወ ዘመነይ፣ ኣብ ዘመነይ፣ እወ ዘመነይ ስራሕካ ርእየ፣ ኣነ ብዓይነይ ስራሕካ ርእየ፣ ኣነ ብዓይነይ ስራሕካ ርእየ፣ ኣነ ብዓይነይ ስራሕካ ርእየ፣ ኣነ ብዓይነይ። እስከ ንጎይታ ክብሪ፣ ሃሌሉያ። ክብሪ። እስከ ንሞት ኣብ ማእከል ህያዋን እግዚኣብሔር ከማኻ የለን። ኣብ ማእከል ቅዱሳን እግዚኣብሔር ከማኻ የለን። እግዚኣብሔር ከማኻ የለን። እግዚኣብሔር ከማኻ የለን። የብልካ ተወዳዳሪ፣ የብልካ ተመሳሳሊ፣ የብልካ ተወዳዳሪ፣ የብልካ ተመሳሳሊ። ነገስታት ትሸይም፣ ነገስታት ተውርድ፣ ነነዚ ጌርካ ኢሉ ዝኸሰካ የለን። ማሕደርካ ግሩም ምስጢር፣ ንስጋ ደም ዘይምርመር፣ ብዙሓት መሪርስ ኢሎም ኣይረኸቡኻ ሞት ኣኪባቶም። ኣሰር ኣሰርካ ኣእምሮይ በጽሖ፣ ዘላለም ጥበብ ጠቢባን ምስትውዓል ፈላጣት ኢድካ እያ ትገብሮ። ዘመናት ወርሓት ክለዋወጡ ኣብ ዙፋንካ ዘለኻ ኢየሱስ፣ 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 ኢየሱስ። እስከ ክብሪ ካብዚ ጉባኤ ንጎይታ፣ ሃሌሉያ። ክብሪ፣ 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 ክብሪ ይግብኦ እዩ። ክብሪ ይግብኦ እዩ። ኣእዳውና ኣልዒልና እስከ ክብሪ ንሃቦ። ሓደ ሃሌሉያ። ካብ ቅዱስ መንፈስካ እተላዕለ ህይወተይ ከይዱሎ ናመቀረ፣ ናመቀረ። ካብ ስብሒ ተላዕለ፣ ካብ ቅብኣትካ ኣርዑት ካብ ክሳደይ እሰባበረ፣ እሰባበረ። ካብ ቅዱስ መንፈስካ እተላዕለ ህይወተይ ከይዱሎ ናመቀረ፣ ናመቀረ። ካብ ስብሒ ተላዕለ፣ ካብ ቅብኣትካ ኣርዑት ካብ ክሳደይ ተሰባበረ፣ ተሰባበረ። ኣርዑት ዘበለ ኩሉ ይሰበር። ሃሌሉያ። ክብሪ ንጎይታ ይኹን። እግዚኣብሔር ስሙ ብሩኽ ይኹን። ኢየሱስ ጎይታ እዩ። እስከ ኣብ ዘለናዮ ርእስና ዲድና ስለ ህዝብናን ስለ ሃገርና ከኣ ክንጽሊ ኢና። ኢየሱስ ጎይታ እዩ። እግዚኣብሔር ሕጂ እውን እሙን እዩ ብኤርትራ። እስከ ንጸሊ ኩላትና። ጎይታ፣ ሕጂ እውን ንእመነካ እግዚኣብሔር፣ ስለ ሃገርና፣ ስለ ህዝብና እግዚኣብሔር፣ ሕጂ እውን ኣብ ከኣልነትካ ንውከል፣ ኣብ ሓይልኻ ንውከል፣ ኣብ መደብካ ንሰማማዕ፣ ኣብ ናትካ ኣጀንዳ ንሰማማዕ እግዚኣብሔር ኣቦ። ከምቲ ዝዘመርናዮ እግዚኣብሔር ኣቦ፣ ኣብ ኤርትራ ዝጀመርካዮ ክብሪ እንዳወሰኸ ስለ ዝኸይድ፣ እንዳተላብዐ ስለ ዝኸይድ ጎይታ ነመስግነካ ኣሎና። ናብ ኩሉ ብሄራት ዝላባዕ ወንጌል እግዚኣብሔር ኣቦ፣ ኣብ ጎዳጉዲ ስለ ዘሎ እግዚኣብሔር ኣቦ፣ ስለ ዝወፅእ እግዚኣብሔር ንምድሪ ኤርትራ ስለ ዝኸድን ጎይታ ነመስግነካ ኣሎና። እዚ ኸዓ ስለ ቃልካ፣ ስለ ስምካ ኢልካ ስለ ትገብሮ ተመስገን። ብሽም የሱስ ክርስቶስ ኣሜን። ኢየሱስ ክርስቶስ ጎይታ እዩ። ናይ እግዚኣብሔር ቃል ክዛረብ ከሎ እንታይ ኢሉ? ዘራኢ ዘርኢ ሒዙ ወፈረ ይብል። ኢየሱስ ክርስቶስ ጎይታ እዩ። ወንጌልና ዘርኢ እዩ። ዘርኢ ስለ ዝኾነ እዩ። ዘርኢ ዘለዎ ነገር ኣይጠፍእን እዩ። ካብ ወለዶ ናብ ወለዶ፣ ካብ ወለዶ ናብ ወለዶ ዝሰግር ወንጌል ዘርኢ ስለ ዝኾነ የሱስ ክርስቶስ ጎይታ እዩ። ቃል ኣምላክ ክዛረብ ከሎ እንታይ ኢሉ? ካብ ዘይጠፍእ ዘርኢ ኢኹም ዝተወለድኩም ኢሉ። ብቓል ሓቂ ኢኹም ዝተወለድኩም ኢሉ። የሱስ ክርስቶስ ጎይታ እዩ። እስከ ንጥቓኹም ዘሎ ሰብ፣ እዚ ኣባኻ ዘሎ፣ ኣብ ኣፍካ ዝተቐመጠ ወንጌል ዘርኢ በሎ፣ ዝርኣዮ በሎ። እስከ ንገርዎ፣ የሱስ ጎይታ እዩ። ቃል ኣምላክ ክዛረብ ከሎ እንታይ ኢሉ? ቃል ዕርቂ ኣብ ኣፍና እንታይ ገበረ ኢሉ? ኣንበረ። ስለዚ እዚ ዘርኢ እዚ ሒዝካ ኮፍ ኣይትብል በሎ ንጥቓኻ ዘሎ። ዝበቁል ዘርኢ ኢኻ ሒዝካዮ ዘለኻ በሎ። እዚ ኣባኻ ዘሎ ዘርኢ ንሰብ ናይ ዘለኣለም ደስቲኒ ዝልውጥ ዘርኢ እዩ በሎ ደጊምካ። ኣንታ ተዛረቦ ነጆኻ፣ ናይ እግዚኣብሔር ቃል እዩ። ናይ ሰብ መፈጸምታ ከጸብቕ ዝኽእል ዘርኢ ኣባኻ ኣሎ እስከ በሎ ደጊምካ። የሱስ ጎይታ እዩ። ዘርኢ ስለ ዝኾነ ወንጌል ኣይጠፍእን እዩ። ኣባና ተቐሚጡ ኣሎ። እስከ ንእግዚኣብሔር ክብሪ ሃቦ። የሱስ ጎይታ እዩ። ካብዚ ዝዓቢ በረኸት የልብን። ምስ እግዚኣብሔር ኮንካ ክትዓይ እግዚኣብሔር እዚ ዘርኢ እዚ ኣባኻ ከንብር፣ እቲ ዝዓበየ ጸጋ፣ እቲ ዝዓበየ ጽቡቕ ነገር፣ እቲ ዝዓበየ ክብሪ ምስ ኣምላክ ኮንካ ክትዓይ፣ መዓይቲ ኣምላክ ክትከውን። ኢየሱስ ክርስቶስ ጎይታይ፣ እንቋዕ ብደሓንን ብሰላምን መጻእኹም። ሓደሽቲ ኣጋይሽ እንተለኹም፣ ንዓኹም ዝግባእ ኣቀባብላ ምእንቲ ክንገብረልኩም፣ ንምልክት ኢድኩም ኣርእዩኒ እሞ፣ ስምኩምን ካበይ ከም ዝመጻእኹምን ክትነግሩና። የሱስ ጎይታይ። ሓደሽቲ ኣጋይሽ እንተለኹም። ሓደሽቲ። ኦኬ፣ ሓፍተይ፣ ስምክን ካበይ ከም ዝመጻእክን? ማክዳ ተኽለ እበሃል። ኦኬ። ማክዳ ተኽለ እበሃል፣ ካብ ኣዲስ ኣበባ። ማክዳ ተኽለ ካብ ኣዲስ ኣበባ፣ እንቋዕ ደሓን መጻኺ። ኦኬ፣ ሓፍተይ። ሊያ ካሕሳይ ካብ ቺካጎ። ሊያ ካሕሳይ ካብ ቺካጎ፣ እንቋዕ ደሓን መጻኺ። ኦኬ፣ ሓወይ። ዮሴፍ መንግስተኣብ ካብ ኣዲስ ኣበባ። መን? ዮሴፍ መንግስተኣብ ካብ ኣዲስ ኣበባ። መንግስተኣብ ካብ ኣዲስ ኣበባ፣ እንቋዕ ደሓን መጻኻ። ኦኬ፣ ሓወይ። ፊልሞን ካሕሳይ ካብ ኣዲስ ኣበባ። ንዓኻ እዚ ክዝምር ዶ ርእየካ ኣሎ ሓቀይ? ሓቀይ? ዘማራይ ኢኻ ምሽ? ኦ፣ መን ኢኻ ሽምካ? ልኡል ካሕሳይ፣ እንቋዕ ደሓን መጻኻ ካብ ኣዲስ ኣበባ። እስከ ሓወይ ስምካን ካበይ ከም ዝመጻኻ? መድሃኔ ፀሃየ ካብ ጀርመን። መድሃኔ ፀሃየ ካብ ጀርመን፣ እንቋዕ ደሓን መጻኻ። ኦኬ፣ ሓወይ። ኣብርሃም ፀሃየ ካብ USA። ኣብርሃም ፀሃየ ካብ USA፣ እንቋዕ ደሓን መጻኻ። መኣዛ ገብረስላሴ ካብ ኢንግላንድ። መኣዛ ገብረስላሴ ካብ ዓዲ እንግሊዝ፣ እንቋዕ ደሓን መጻኺ። ካልእ ኣጋይሽ እንተሎ፣ ኣጋይሽ ንቕበል ኢና፣ የሱስ ጎይታይ። ካልእ ጋሻ እንተሎ ከይሓልፈኩም፣ ካልእ ጋሻ እንተሎ ቅድሚ ምሕላፍና ከይንሓልፈኩም ምእንቲ። ሕውስ ክትብሉ ጽቡቕ ኣይኮነን፣ ካልኦት ኣጋይሽ እንተለኹም። እስከ ነጋይሽ እንቋዕ ደሓን መጻኹም እስከ በሎም፣ የሱስ ጎይታይ። ኢየሱስ ክርስቶስ ጎይታይ። እቲ ፕሮግራምና ከም ልሙድ እዩ። ሰሉስ ካብ ሰዓት 5 ስጋብ ሰዓት 6 ወጋሕታ ብዙም ዝግበር ጸሎት ኣሎ። ኣብዚ ኩላትና ንሕበር። ከምኡ እውን ዓርቢ ካብ ሰዓት 5 ስጋብ ሰዓት 6 ብደቂ ኣንስትዮ ዝዳሎ ንግሆ ብዙም ዝግበር ጸሎት ኣሎ። ኣብዚ እውን ኩላትና ንሕበር። የሱስ ክርስቶስ ጎይታይ። ከምኡ እውን ረቡዕ ካብ ሰዓት 6 ስጋብ ሰዓት 8 ኣብዚ ጸልዮም ንደገ ወጺኦም ዝምስክሩ ኣሕዋት ኣለዉ። ኣብዚ ክትሓብሩ ትደልዩ እቲ ኣፍ ደገ ክፉት እዩ። ከምኡ እውን ዓርቢ ካብ ሰዓት 6 ንደሓር ደቅና ካብ 13 ዓመት ንላዕሊ ዘለዉ ንዓቶም ዝተዳለወ ብናይ እንግሊዝኛ ፕሮግራም ስለ ዘሎ ደቅና ኣብዚ ቦታ እዚ ንልኣኮም። ከምኡ እውን ቀዳም ካብ ሰዓት 5 ስጋብ ሰዓት 8 ናይ ቃል ኣምላኽን ናይ ጸሎትን ግዜ ስለ ዘሎና ኣብዚ ኩላትና እንዳመጻና ንሕበር። ከምኡ እውን ከምዚ ትርእይዎ ዘለኹም ሰንበት ናይ ሰለስተ እብረ ፕሮግራም ኣሎና። እቲ ቀዳማይ እብረ ሰዓት 9 ዝጅምር እዩ። እቲ ካልኣይ እብረ 11:30 ዝጅምር እዩ። እቲ ሳልሳይን ናይ መወዳእታይን ንመንእሰያት ዘተኮረ ኮይኑ ሰዓት 5 ዝጅምር እዩ። የሱስ ክርስቶስ ጎይታ እዩ። ካልእ ፍሉይ መተባታ ዘሎና ከምቲ ኣቐዲሙ ክንገረና ዝጸንሐ እዚ ሒዝናዮ ዘሎና ወርሒ ሰፕተምበር ናይ ምዝርጋሕ ወንጌል ወርሒ እዩ። ኢየሱስ ክርስቶስ ጎይታ እዩ። ቤተ ክርስቲያን ዝተፈላለየ ፕሮግራማት ኣዳልያ ኣላ። ከምዚኣ ፖስተር ተዳልያ ኣላ፣ ወረቐት ኣብ ድሕሪት ኩልኹም ወይ ከዓ ክዕደለና እዩ። እዚኣ እንዳረኣና ሰባት እንዳዓደምና ንምጻእ። እዚ ወርሒ እዚ ናይ ወንጌል ምዝርጋሕ ኢልና ስለ ዘሎና መዐደሚ እዚ ወረቐት እዚ ክዕደለና እዩ። ኩላትና ሰባት እንዳዓደምና ንምጻእ። ኢየሱስ ክርስቶስ ጎይታ እዩ። ምስኡ ተተሓሒዙ ኸዓ ረቡዕ፣ ሓሙስ፣ ዓርቢ ናይ ጾምን ናይ ጸሎትን ግዜ ቤተ ክርስቲያን ኣዳልያ ኣላ። ንግሆ ካብ ሰዓት 5 ስጋብ ሰዓት 6 ብዙም ዝግበር ጸሎት እዩ። ከምኡ ኸዓ ካብ ሰዓት 6 ስጋብ ሰዓት 8 ኸዓ ኣብዚ መጺና ብኣካል ነቲ ጾምን ጸሎትን ከነካይዶ ኢና። ሰሉስ፣ ረቡዕ፣ ሓሙስ፣ ጽባሕ ሰሉስ፣ ጽባሕ ረቡዕ፣ ጽባሕ ሓሙስ ማለት እዩ። ካብኡ ኸዓ እቲ ኮንፈረንስ ቀዳምን ሰንበትን ክቕጽል እዩ። ኢየሱስ ክርስቶስ ጎይታ እዩ። ከምኡውን ከምቲ ኣቐዲሙ ክሕበረና ዝቐነየ ሎማዓንቲ ንሓደሽቲ ዝመጻኹም ሰባት ወይ ከዓ ክትመሃሩ እትደልዩ ሰባት ብዛዕባ ኢሚግሬሽን ካልእ ካልእ ኣብ ካናዳ እንታይ ክትገብሩ ዝግብኣኩም ንዓኻትኩም ዝተዳለወ መደብ ስለ ዘሎ ድሓር ድሕሪ ፕሮግራም ኣይትኸይዱ ኢኹም። ኩሉ ነገር ንዓኹም ተዳልዩ ስለ ዘሎ ኣብዚ ትረፉ። ኢየሱስ ክርስቶስ ጎይታ እዩ። ከምኡውን ከምቲ ኣቐዲሙ ኣብ ቫይፐር ክሕበረና ዝጸንሐ ባግስ ኣሎ ንተምሃሮ ዝኸውን። ክትወስዱ እትደልዩ ሰባት ድሓር ድሕሪ ፕሮግራም ኣብዚ ቦታ እዚ ተዳልዩ ኣሎ፣ መጺኹም ውሰዱ። የሱስ ክርስቶስ ጎይታ እዩ። ሕጂ ስለ ኩሉ ህያባትና እንጽልየሉ ግዜ። የሱስ ጎይታ እዩ። ንጸልይ በሉ ስለ ቅዱስን ህያውን እግዚኣብሔር ኣምላኽና፣ ብወድኻ ብኢየሱስ ክርስቶስ ስም ነመስግነካ ኣለና። ነቲ ዓብዪ ስምካ ኸዓ ክብሪ ንህብ ኣለና። ንእግዚኣብሔር ኣምላኽ ሕጂ ኸዓ ከምቲ ብመዝሙር፣ ብጸሎት፣ ብውህብቶ ኸዓ ከነምልኸካ ኢና እሞ፣ ነቲ ንበካ ውህብቶ ከም ጥዑም መስዋእቲ ጨና ኣብ ዝፋንካ ሃገግ ክብል ንጽሊ ኣለና። ኩሉ ክብሪ ንወድኻ ኢየሱስ ይኹን። ብስም ኣቦን ወድን መንፈስ ቅዱስን ሓደ ኣምላኽ፣ ኣሜን። እስከ ሕጂ ድማ እግዚኣብሔር ብቓሉ ድማ ክዛረበና። ብምጽብባይ መንፈስ ኮይንና እስኪ እግዚኣብሔር ቃልካ እጽበ ኣለኹ ክንብሎ ኢና። ሃሌሉያ። እግዚኣብሔር በዛ ሰዓት እዚኣ ብስም የሱስ ክርስቶስ ንጽሊ ኣለና። ኣምላኸይ እግዚኣብሔር፣ ሕጂ ድማ ድምፅኻ፣ ሕጂ ድማ ቃልካ እግዚኣብሔር። እንሆ ድምፂ ፍትወይሲ ካብ ኣኽራን እንዳዘለለ ከም ዝብል እግዚኣብሔር፣ ሎማዓንቲ እንዳዘለለ ቃልካ ክመፃና፣ ንልቢ ነብሲ ወከፍና እግዚኣብሔር ክትዛረቦ፣ ቃልካ ክትበና እግዚኣብሔር፣ በዛ ሰዓት እዚኣ ብሽም የሱስ ክርስቶስ ንጸሊ ኣለና። ኣምላኸይ እግዚኣብሔር፣ ናይ ቃልካ ብርሃንን ናይ ቃልካ መንፈስን ኣብዚ ጉባኤ እዚ ክልቀቕ ሕጂ ብሽም የሱስ ክርስቶስ እጸሊ ኣለኹ። ኣምላኸይ እግዚኣብሔር፣ በዛ ሰዓት እዚኣ ብስም የሱስ ክርስቶስ ናይ ቃልካ ሓይሊ ጥራሕ ክልቀቐልና ንጸሊ ኣለና። ናይ ቃልካ መንፈስ ጥራሕ ክልቀቐልና ንጸሊ ኣለና። ናይ ቃልካ ስልጣን ጥራሕ እግዚኣብሔር ክልቀቕ ብሽም የሱስ ይጸሊ ኣለኹ። ንቃልካ ዝቃወም ዘበለ ኩሉ ጸልማታዊ ሓይሊ በኢየሱስ ክርስቶስ ስም ስልጣን ዝወደቐ ይኹን እብል ኣለኹ። በኢየሱስ ክርስቶስ ስም ስልጣን ዝተሰባበረ ይኹን እብል ኣለኹ። ብሽም የሱስ ክርስቶስ ይሰበር እብል ኣለኹ። ኣምላኸ እግዚኣብሔር፣ ካብ ነፍሲ ወከፍ እግዚኣብሔር ኣእምሮ ዝሕዝ ዘበለ ኩሉ፣ ኣምላኸ እግዚኣብሔር፣ በዛ ሰዓት እዚኣ ኣእዛንና ዝሕዝ ዘበለ ኩሉ፣ ኣሰማማዓና ዝጠዊ ዘበለ ኩሉ ሎሚ ብሽም የሱስ ንግስጾ ኣለና። ክብርኻ ኩሉ ግን ይለቐቕ እብል ኣለኹ። መንፈስካ ግን ይለቐቕ እብል ኣለኹ። በኢየሱስ ስም ስልጣን እጸሊ ኣለኹ እግዚኣብሔር። እንሆ ቃልካ ብምልኣት ኣብዚ ጉባኤ እዚ ይለቐቕ እግዚኣብሔር። ጎይታ፣ ከምኡ ስለ ትገብሮ ድማ ተመስገን። ስለ ዝሰማዕካና፣ ስለ ዝገበርካዮ ኩሉ ድማ ክብሪ ነቲ ዓቢ ስምካ ይኹን እብል ኣለኹ። ብሽም እተፍቅሮ ሓደ ወድኻ ኢየሱስ ክርስቶስ፣ ኣሜን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። እስኪ እግዚኣብሔር ይባርኽኩም በልዎም ንመዘምራን። በኢየሱስ ስም ዘመንኩም ይባረኽ። ተባረኹ በልዎም። ህዝቢ ኣምላኽ ድማ እግዚኣብሔር ይባርኽኩም። ብኹሉ ተገልግሉ። እግዚኣብሔር ዘመንኩም ይባርኽ። ኣምላኽ ብጥዕና የውፅኹም የእትኹም። ብስም የሱስ ተባረኹ። ኣሜን ዶ? ኢየሱስ ክርስቶስ ጎይታ እዩ። ኣሜን። ከም ዝበልካዮ ፓስተር ሓወይ፣ ዌልካም ከዓ። እግዚኣብሔር ይመስገን። እንቋዕ ከም እንደገና ክንራኸብ ድማ እግዚኣብሔር እዛ ግዜ እዚኣ ፈቐደልና። ስሙ ብሩኽ ይኹን። ኢየሱስ ክርስቶስ ጎይታ እዩ። ስም ኣምላኽ ይባረኽ። ኣሜን ዶ? እግዚኣብሔር ይመስገን። ሕጂ ድማ ካብ መልእኽቲ ዮሃንስ፣ ካብ ቀዳማይ መልእኽቲ ዮሃንስ ኢና ንሎማዓንቲ ቃል እግዚኣብሔር ክንርኢ። ቀዳማይ መልእኽቲ ዮሃንስ ምዕራፍ 1 ኩላትና ነውፅእ እሞ፣ ሽዑ ካብ ዘለናዮ ንኽብሪ ቃል እግዚኣብሔር ተሲእና ብሓንሳብ ኣንቢብና ክንቅመጥ ኢና። እግዚኣብሔር ይመስገን። ኢየሱስ ጎይታ እዩ። ኣምላኽ ባርኽኩም። ኩላትና እንድሕር ደኣ ኣውፂናዮ ብሽም የሱስ ከንብቦ እየ። ካብ ቁፅሪ 1 ጀሚርና ከምዚ ይብል ናይ እግዚኣብሔር ቃል። እቲ ካብ መጀመርታ ዝነበረ፣ ንሕና ዝሰማዕናዮ፣ እቲ ብዒንትና ዝረአናዮ፣ እቲ ዝጠመትናዮ፣ ኣእዳውና እውን ዘረምሰስኦ ብዛዕባ እቲ ቃል ህይወት፣ ህይወት ድማ ተገልጸት፣ ነታ ምስ ኣቦ ዝነበረት ንኣና ኸኣ ተገልጸት ናይ ዘለኣለም ህይወት ርኢናያ ኢና እሞ፣ ንምስክር ንነግረኩም እውን ኣሎና። ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና፣ እቲ ዝረአናዮን ዝሰማዕናዮን ንዓኻትኩም ንነግሮ ኣለና። ሕብረትና እውን ምስ ኣቦን ምስ ወዱ የሱስ ክርስቶስን እዩ። ሓጎስና ምእንቲ ክምላእ ኢልና እዚ ንጽሕፈልኩም ኣሎና። እግዚኣብሔር ብርሃን ምዃኑን ኣብኡ ኸዓ ሓንቲ እኳ ጸልማት ከም ዘይብሉን፣ እታ ካብኡ ዝሰማዕናያ ንኣኻትኩም እውን እንነግራ ዘለና መልእኽቲ እዚኣ እያ። ምስኡ ሕብረት ኣሎና ኢልናስ ኣብ ጸልማት እተተመላለስና ንሕሱ ሓቂ እውን ኣይንገብርን ኢና ዘሎና። ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና ግና ንሓድሕድና ሕብረት ኣሎና። ደም የሱስ ክርስቶስ ወዱ እውን ካብ ኩሉ ሓጢኣት የንጽሃና እዩ። ሓጢኣት የብልናን እንተበልና ንርእስና ንጥብር ኣሎና፣ እቲ ሓቂ እውን ኣባና የላን። ሓጢኣትና እንተተናዘዝና ንሓጢኣትና ይቕረ ክብለልና፣ ካብ ኩሉ ዓመፃ እውን ከንጽሃና እሙንን ጻድቕን እዩ። ሓጢኣት ኣይገበርናን እንተበልና ሓሳዊ ንገብሮ፣ ቃል እውን ኣባና የሎን። ጎይታ የሱስ ይባርኽኩም። ኮፍ በሉ። እግዚኣብሔር ይመስገን። ንሎማዓንቲ ብዛዕባ ካብዚ መልእኽቲ ገለ ሓሳብ ክንርኢ ኢና። ብዛዕባ ብብርሃን ምጉዓዝ፣ ብብርሃን ምምልላስ። ኣብዚ ዝሓለፈ ኣገልግሎታትና ኣብኡ ተዘራሪብናሉ ጀሚርናዮ ነይርና። ሎሚ ድማ ቁሩብ ወሲኽና ንቕድሚት ክንደፍእ ኢና። እግዚኣብሔር ዝተመስገነ ይኹን። ብዛዕባ ብብርሃን ምጉዓዝ፣ ብብርሃን ምምልላስ፣ ብብርሃን ምምልላስ ከዓ እንታይ የድሊ? ንምንታይ የድሊ? ንምንታይ ጠቕሙ? እንታይ እዩ ጠቕሙ? ንምንታይ የድልየና ብብርሃን ክንመላለስ? ብብርሃን ምምልላስ እንታይ ምዃኑ ምስ ረኣናስ፣ ብብርሃን ምምልላስናስ ንምንታይ እዩ ኸ ዘድልየና ከዓ ክንርኢ ኢና። ካብዚ መልእኽቲ ዮሃንስ ብጣዕሚ ገለ ሓሳብ ኣልዒልና ክንዘራረብ ኢና። እግዚኣብሔር ዝተመስገነ ይኹን። እቲ ቃል እቲ ትፈልጥዎ እዩ፣ ጸገም የብሉን። ምናልባትም ዕጽቕ እንተኢሉ ኣሜን እንተዘየቢልኩም ድማ ጸገም የብሉን። እግዚኣብሔር ይመስገን። ብብርሃን ምምልላስ ክብል ከሎ፣ ከጥዕየና፣ ክፍውሰና፣ መንገዱ ከርእየና፣ ክሕብረና ስለ ዝኾነ፣ ግዲ የብልኩምን። ብኡ ጌርና በቲ ዝሰማዕናዮ ክንነብር ግን እግዚኣብሔር ጸጉ የብዝሓልና። ኣሜን ዶ? ኢየሱስ ጎይታ እዩ። መልእኽቲ ዮሃንስ ወይ ድማ ዮሃንስ ካብ ዝጸሓፎም መጻሕፍቲ ወንጌል ዮሃንስ፣ መልእኽቲ ዮሃንስ ድማ ሰለስቲኡ፣ ከምኡ ድማ ራእይ ዮሃንስ፣ ሰለስተ ዓበይቲ መጻሕፍቲ ጽሒፉልና ኣሎ። ብጣዕሚ ወሰንቲ ድማ እዮም። ዝገርመኩም ወንጌላት ሰለስቲኦም ተጻሒፎምልና፣ ማቴዎስ፣ ማርቆስ፣ ሉቃስ ተጻሒፎምልና። ዮሃንስ ወንጌል እንተዘይንረክብ ነይርና፣ ብዛዕባ ናይ ጎይታ የሱስ ክርስቶስ ናይዚ ምድሪ እዚ ኣገልግሎቱ ብምሉእ ምፈለጥና። ብዛዕባ ከም ሰብ ኮይኑ ኣብዚ ምድሪ እዚ ዝነበሮን ናይ ሰብነቱ ፍጹም ሰብ ምዃኑን ብምሉእ ምተረዳኣና ነይሩ እሞ፣ ግን ጎይታስ ኣምላኽ ምዃኑ እንተዘይትግለጸልና ነይራስ፣ ብዙሕ ምጎደለና፣ ብዙሕ ድማ እነደንግጽ ምኾንና። ኣምላኽናስ ነዚ እዩ ገሊጽዎ ማለት እዩ። እግዚኣብሔር ዝተመስገነ ይኹን። ብዮሃንስ ገይሩስ ወንጌላት መታን መደምደምታ ዘለዎ ክኸውን፣ ምሉእ መታን ክኸውን እሲ ወንጌል ዮሃንስ ኣብ ኣእዳውና ክበጽሕ ገይርዎ። እግዚኣብሔር ይባረኽ። ጎይታስ ፍጹም ሰብ ዘይኮነ ጥራሕሲ ፍጹም ኣምላኽ ድማ ምዃኑስ ክንሪኦስ እዚ ብርሃን እዚ ሂቡና። ስሙ ይባረኽ። እዚ ጥራሕ ዘይኮነ ድማስ መልእኽትታት ብምሉኡ ተጻሒፉስ መልእኽቲ ዮሃንስ እንተዝጎድለልና ነይሩስ መልእኽትታትም ፍጹም መደምደምታ ዘለዎም ኣይምኾኑን ነይሮም። ገለስ ምጎደለና። ምኽንያቱ ናይ መልእኽትታት መወዳእታ መደምደምስ ናይ ዮሃንስ መልእኽቲ እዩ። ኢየሱስ ጎይታ እዩ። ዝገርመኩም ድማ መጽሓፍ ቅዱስ ብምሉኡ ተጻሒፉልና ክሳብ ይሁዳስ ራእይ ዮሃንስ ዘይብሉ መጽሓፍ ቅዱስ እንተዝኾነናስ፣ እንተዘይንረኽቦስ ብጣዕሚ ምጎደለና። ምኽንያቱ ኩሉ ነገር ምፈለጥናዮ ናይዚ ምድሪ እዚ፣ ግን ራእይ ዮሃንስ ኬድና ሓድሽ ሰማይን ሓድሽ ምድርን ንጽበ ኣለና ኣላትና እንተዘይንብል ነይርናስ፣ እዛ ዓለም እዚኣ ከም ዘላቶ ትቕጽል፣ ንዘለኣለምነት እትነብር እሞ ኩሉ ግዜ ድማ ናይዚ ዓለም እዚ እንዳተኸተለና ምንም ለውጢ ዘይንገብር ዘይንመሓየሸሉ ህይወት መሲሉናስ ዘመንና በዚ ምተወደአ። ዝገርመኩም ግን ናይ መጽሓፍ ቅዱስ መወዳእታ ኩሉስ ኣብ ራእይ ዮሃንስ ኣምጽኡስ ገናም ተስፋ ከም ዘለና፣ ገና ሓድሽ መንግስቲ፣ ሓድሽ ሰማያት ድማስ ከም ንጽበ፣ ኣብኣ ድማስ ኣምላኽ ባዕሉ፣ ጎይታ ባዕሉ ብርሃና ዝኾነ ከም ንጽበ ዘለናስ እዚ ተስፋ እዚ ይህበና። ስሙ ብሩኽ ይኹን። ኣሜን ዶ ኣሕዋተይ? ስለዚ ናይ መጽሓፍ ቅዱስ መደምደምታ ኮንክሉዥን ገይሩ ራእይ ዮሃንስ ክመጽእ ከሎሲ፣ ኣምላኽሲ ብዕላማ እዩ ከምኡ ገይሩ እሞ ዮሃንስ ነዞም ዓበይቲ መጻሕፍቲ እዚኣቶም እዩ ኣቐሚጡልና። ድማ ንሎም መዓንቲ እንሪኦ ብዛዕባ ብርሃን፣ ብዛዕባ ፍቕሪ፣ ብዛዕባ ህይወት ብዙሕ እዩ ዝዛረብ ዮሃንስ። ሎሚ ካብቲ ብዛዕባ ብርሃን ዝተዛረቦ ኢና ንርኢ። ዝገርመኩም ዮሃንስ ጥራሕ ዘይኮነስ ክጅምር ከሎ ኣምላኽ እኳስ ብርሃን ይኹን ክብል ከሎስ ኣምላኽ ከይተረፈሲ ነዚ ብርሃን እዚሲ ባዕሉ እዩ ጀሚርዎ። እግዚኣብሔር ዝተመስገነ ይኹን። ስለዚ ሎማዓንቲ እምበኣር ኣብዚ ምርኩስ ብምግባር ኢና ብብርሃን ምጓዓዝ ወይ ድማ ብብርሃን ምምልላስ ዝብል ክንርኢ ኢና። ግን እንታይ ማለት እዩ ብብርሃን ምምልላስ? እንታይ ማለት እዩ? እንታይ እዩ ብብርሃን ምምልላስ? ኣብዚ ምድሪ እዚ ብዙሕ ትጓዓዘሉ መጓዓዚ ኣሎ። መቸም ብእግሪ ትጓዓዝ ኢኻ፣ ብበቕሊ ትጓዓዝ ኢኻ፣ ብፈረስ ትጓዓዝ ኢኻ፣ ብመኪና ትጓዓዝ ኢኻ። ከምዚ ምዕቡል ዓለም እንተኾይኑ ድማ ብትሬን፣ ብዝተፈላለየ ነገራት ትጓዓዝ ኢኻ። ግን ብብርሃን ምጓዓዝ ከ እንታይ ማለት እዩ? እንታይ እዩ ብብርሃን ምምልላስ? እንታይ እዩ ብብርሃን ጌርካ ምጓዓዝ ወይ ምምልላስ እንታይ ማለት እዩ? ኢየሱስ ክርስቶስ ጎይታ እዩ። ስለዚ መጽሓፍ ቅዱስ ነዚ ዝተዛረቦ ካብ መልእኽቲ ዮሃንስ ገለ ሓሳብ ክንርኢ ኢና። እንታይ እዩ ኸ እቲ ጥቕሙ ንሱ? ንምንታይ የድልየና ኢልና ድማ ኣብ መወዳእታ ሓሳብና ክንርኢ ኢና። ብጣዕሚ ኣገደስቲ መልእኽቲ እዮም ናይ ዮሃንስ መልእኽቲ ከም ዝበልኩኹም። ቨሪ ወሰንቲ፣ ኣብ ህይወት ናይ ክርስትና ወሰንቲ እዮም። እንቋዕ ዘይሓለፉና ትብሎም መጻሕፍቲ እዮም። ስለዚ ደጋጊምኩም ከተንብብዎ እቲ ጽሑፍ። ኣነ ሎማዓንቲ ምስ ግዜ ጥራሕ እየ ንገለ ሓሳብ ክበኩም እምበር ቀስ ኢልኩም ኣንብብዎ። ትምህርታዊ ከዓ ስለ ዝኾነ እንዳጸሓፍኩም እንተኸድኩም ድማ ዝበለጸ እዩ። ከተንብቡ ከለኹም ኣዝዩ ክሕግዘኩም ይኽእል እዩ። እግዚኣብሔር ዝተመስገነ ይኹን። ኣሜን ዶ? ስለዚ ውሉድ ኣምላኽ ስለ ዝኾንና ብብርሃን ክንመላለስ ኣለና። ጥቕሚ ናይቲ ብብርሃን ምምልላስና ድማስ ክንፈልጦ ኣለና። ሰለስተ ነገር ክዛረበኩም ቅድሚ ናብቲ መልእኽተይ ምእታወይ፣ ብዛዕባ ዮሃንስ ዝተዛረበን ብዛዕባ ውሉድ ኣምላኽ ምዃንና ዘቐመጠልና ሓሳብ፣ ገለ ሓሳብ ህብ ከብለኩም እሞ ሽዑ ቀልጢፍና ናብቲ መልእኽተይ ክንከይድ ኢና። እግዚኣብሔር ዝተመስገነ ይኹን። ኣብ ቀዳማይ መልእኽቱ ናይ ዮሃንስ ምዕራፍ 3 ቁጽሪ 9 ከምዚ ዝብል ቃል ኣሎ። ፈጢንና ከነንብባ ኢና። እግዚኣብሔር ይመስገን። ሰለስተ ነገራት ክነግረኩም እየ ኢለኩም ኣለኹ፣ ክበኩም እየ። ካብ ኣምላኽ እተወልደ ዘበለ ዘርኡ ኣብኡ ይነብር እዩ እሞ ሓጢኣት ኣይገብርን እዩ። ካብ ኣምላኽ ስለ እተወልደ እውን ሓጢኣት ክገብር ኣይኮነሉን እዩ ይብል። ካብ ኣምላኽ ዝተወልደ ሲ መጀመርታ ከምዚ ወዲ ገብረ ዝበለና ዘርኢ ኣምላኽ ኣብኡ ኣሎ፣ ግን ሓጢኣት ከዓ ኣይገብርን እዩ ኢሉስ የቐምጠልና ማለት እዩ። ምዕራፍ 5 ቁጽሪ 4 ከይድኩም እንተሪኢኹም ድማ ከምዚ ትብለና። እግዚኣብሔር ዝተመስገነ ይኹን። ካብ ኣምላኽ እተወልደ ዘበለ ኩሉ ንዓለም ይስዕራ፣ እታ ንዓለም እንስዕረላ ስዕረት ከዓ ንሳ እምነትና እያ ይብለና። ስለዚ ካብ ኣምላኽ ዝተወልደ ዘበለ ኩሉ ንዓለም እንታይ ገብራ እዩ? ይስዕራ እዩ። ዓለም ትስዕሮ ሰብ ኣይኮነን ይብለና። እግዚኣብሔር ዝተመስገነ ይኹን። ኣብታ ምዕራፍ 5 ቁጽሪ 18 ከይድኩም ወሪድኩም ታሕቲ እንተሪኢኹም ድማ ከምዚ ኢሉ ከዓ ይውስኸልና። እቲ ካብ ኣምላኽ እተወልደ ዘበለ ርእሱ ይሕሉ፣ እቲ እኩይ እውን ኣይትንክዮን እዩ እምበር፣ እቲ ካብ ኣምላኽ እተወልደስ ሓጢኣት ከም ዘይገብር ንፈልጥ ኣሎና ይብለና። ስለዚ ውሉድ ምዃንና መጀመርታ እንተ ደኣ ተረዲእና፣ ስለዚ ውሉድ ድማ ውሉድ ናይቲ ናይ ብርሃናት ኣቦ ዝኾነ ኣምላኽ ስለ ዝኾንካ፣ ስለ ዝኾንኪ፣ ስለ ዝኾንና፣ በቲ ናቱ ብርሃን ድማ ክንነብር እግዚኣብሔር ንነፍሲ ወከፍና ይደሊ። ኢየሱስ ጎይታ እዩ። ዮሃንስ ኣብዚ መልእኽቱ ክዛረብ ከሎ፣ ብፍላይ ኣብቲ ናይ መጀመርታ ምዕራፍ 1 ካብ ቁጽሪ 1 ጀሚሩ፣ እቲ ካብ መጀመርታ ዝነበረ ንሕና ዝሰማዕናዮ፣ እቲ ብዒንትና ዝረአናዮ፣ እቲ ዝጠመትናዮ፣ ኣእዳውና እውን ዘረምሰስኦ ብዛዕባ እቲ ቃል ህይወት ይብል። ሕጂ እዛ መጀመርታ ትብል ዮሃንስ ኣብ ኣገልግሎቱ፣ ኣብ ኣንደበቱ ፌቨሬት እያ። መጀመርታ ዮሃንስ ወንጌል ክጅምር ከሎ መጀመርታ ዝብል ትረኽቡ ኢኹም። ኣብዚ መልእኽቲ ድማ ንገለ ሽዱሽተ እዋናት ዝኸውን ነዛ መጀመርታ ትብል ጠቒስዋ ኣሎ። ሕጂ ከምዚ ናብቲ መልእኽተይ ይኸይድ ስለ ዘለኹ፣ እቲ ጥቕስታት ጥራሕ እንዳሃብኩኹም ክኸይድ እየ፣ ባዕልኹም ተንብብዎ። ኣብ ካልኣይ ምዕራፍ፣ እዚኣ ቀዳመይቲ መልእኽቲ ኮይኑ፣ ካልኣይ ምዕራፍ ቁጽሪ 7 ትረኽብዋ ኢኹም። መሊስኩም ኣብ ቁጽሪ 13 ኣብ ካልኣይ ምዕራፍ፣ ኣብታ ምዕራፍ፣ መሊስኩም ድማ ኣብ ቁጽሪ 14፣ ሰለስተ ግዜ ኣብ ሓደ ምዕራፍ ትረኽብዋ። ኣብ ምዕራፍ 3 ድማ ቁፅሪ 1ን ቁፅሪ 8ን መሊስኩም ድማ ቁፅሪ 11 ሽዱሽተ ግዜ ትረኽብዋ። ምዛ ናይ መጀመርታ ምዕራፍ 1 ቁፅሪ 1 ድማ መበል ሻውዐይቲ ትኸውን። ንሸውዓተ ግዜ ሳብ ሓደ መልእኽቱ ይደጋግማ ማለት እዩ። እግዚኣብሔር ዝተመስገነ ይኹን። ዮሃንስ ኣብዚ ክጽሕፍ ከሎ ጸሓፊኡ መን ምዃኑ ኣይነግረናን እዩ። ጸሓፊ ናይዛ መልእኽቲ ከምቲ ኣብ መልእኽትታት በዓል ጳውሎስ ሃዋርያ ናይ የሱስ ክርስቶስ፣ ጳውሎስ ባርያ የሱስ ክርስቶስ እንዳበሉ ዝነግሩና፣ ኣብ መልእኽቱ ዮሃንስ መን ምዃኑ ኣይነግረናን እዩ። ናቱ ጥራሕ ዘይኮነ ድማስ ናቱ ኦድየንስ ድማስ ኣየፋልጠናን እዩ። ናብ መን እዩ ጽሒፍዋ እዛ መልእኽቲ እዚኣ ኣይነግረናን እዩ። ኣብዚ ክጅምር ከሎ መልእኽቱ ዮሃንስ፣ እግዚኣብሔር ዝተመስገነ ይኹን። ንምንታይ ንስሙ ከየፋለጠና፣ ንምንታይ ከቶም ኦድየንስ ናቱ ዘየፋለጠና፣ ክንድዚ ዝኣክል ዓቢ ዝኾነ መልእኽቲ እንዳለቐቐ ከሎስ ንምንታይ ተቐበልቲ መልእኽቱ ዘይነገረና? ንሕና ንፈልጦ ነገር የለን። ኣብ ንግሆ ከምኡ ብሎም ነይረ። ኣብ ሰማይ ክንሓቶ እንተኮይንና እምበር ብሎም ነይረ። ሕቶ ዝፍቀድ እንተኮይኑ ማለት እዩ። ኢንፋክት ኣይፍቀድን እዩ ዝኸውን፣ ምኽንያቱ ኣምልኾ ኩሉ ስለ ዘውድቆ እንተተፈቒዱ እየ። ኢየሱስ ክርስቶስ ጎይታ እዩ። ግን ጸሓፊኡን ተቐባሊ ናይቲ መልእኽትን ከይነገረ ዮሃንስ ብቐጥታ ናብቲ መልእኽቱ፣ ናብቲ ዋና ዘምጽኦ ጉዳይ እዩ ዝኣቱ። እግዚኣብሔር ዝተመስገነ ይኹን። ብቐጥታ ናብቲ መልእኽቱ ክኣቱ ካብ ዝገበሮ ምናልባት ሰባት ዝብልዎ ፍሉጥ ስለ ዝነበረ፣ ዓቢ ሰብ ኣብቲ ዘመን እቲ ዝነውሐ ግዜ ዘገልገለ ዝነበረ ሰብ ስለ ዝኾነ፣ ፍሉጥ ስለ ዝኾነ፣ ይፈልጡኒ እዮም ኩሎም ኢሉ ስለ ዝሓሰበ ንገዛእ ርእሱ ኣየፋለጠን ዝብሉ ሰባት ኣለዉ። ጽቡቕ፣ እንቋዕ ከምኡ እንተኾይኑ ኸዓ ግርም። ምንም ንሱ እቲ ኮይኑ እቲ ኮይኑ ብዘየገድስ ግን እቲ ዋና እቲ ዘድልየና እቲ መልእኽቲ ግን ሂቡና ኣሎ። እግዚኣብሔር ይባረኽ። ድማ እቲ ዝገርመኩም መልእኽቱ ንምንታይ ይጽሕፎ ከም ዘሎ ግን ብደንቢ እዩ ተዛሪቡሉ፣ ብደንቢ እዩ ዕላማታት መጽሓፊኡ ናይቲ መልእኽቲ ግን ነጊሩና እዩ። ኢየሱስ ክርስቶስ ጎይታ እዩ። ኣብ ቀዳማይ መልእኽቱ ምዕራፍ 5 ቁጽሪ 13 ከድኩም እንተ ደኣ ርኢኹም፣ ወዲ ዘለዎ ህይወት ኣለዎ ምስ በለስ፣ ናይ ዘለኣለም ህይወት ከም ዘላትኩም ምእንቲ ክትፈልጡስ እጽሕፈልኩም ኣለኹ ይብለና። ስለዚ ዋና መጽሓፊኡ ሲ ናይ ዘለኣለም ህይወት ከም ዘላትና ንምርግጋጽ እዩ። ናይ ዘለኣለም ህይወት ኣለካ። ናይ ዘለኣለም ህይወት ኣለኪ። ኣሕዋተይ፣ ናይ ዘለኣለም ህይወት ኣለና። እንታይ ኣለና ብላ ኣለኹ? ናይ ዘለኣለም ህይወት ሲ ኣለና። እንደንግጽ ሰባት ኣይኮንናን። እዚኣ ትቆራረጽ ኣላ ምሽ? ሶሪ። ናይ ዘለኣለም ህይወት ኣለና። ስቕ ኢልና እነደንግጽ ሰባት ኣይኮንናን። ኩነታት ክቕየር ከሎ ዝቀያየሩ ሰባት ኣይኮንናን። ኣሕዋተይ፣ ረስኒ ክውስኽ ከሎ ንውስኽ፣ ረስኒ ክጎድል ከሎ ንጎድል ቴርሞሜትር ኣይኮንናን። ንሕና ናይ ዘለኣለም ህይወት ዘለና፣ ጽቡቕ ዝኾነ መሰረት ዘለና ሰባት ኢና። እዚ ኣርጊጽኩም ክትፈልጥዎ እደሊ ሎማዓንቲ። እግዚኣብሔር ይመስገን። ምኽንያቱ ዕላማ መጽሓፍ ዮሃንስ ብደንቢ እዩ ተዛሪቡሉ። ኢየሱስ ክርስቶስ ጎይታ እዩ። እዚ ጥራሕ ዘይኮነ ድማ ብዛዕባ እቶም ዘስሕቱና ድማስ ኣብ ካልኣይ መልእኽቱ ድማ ቁጽሪ 26 ከዓ ነግረና። ዕላማ መጽሓፊኡስ ብደንቢ እዩ ተዛሪቡሉ። ድማ ኣብታ ካልኣይ ምዕራፍ ምልስ ኢልኩም ቁጽሪ 1 እንድሕር ርኢኹም ድማስ ሓጢኣት ምእንቲ ከይትገብሩ እየ ዝጽሕፈልኩም ድማ ብለና። ስለዚ ዕላማ ናይቲ መልእኽቲ መጽሓፍ ሲ እንዳነገረና እዩ ዝኸይድ። ኣብዛ ምዕራፍ 1 ቁጽሪ 4 ድማ ሓጎስና ምእንቲ ክምላእ ኢልናስ እዚ ንነግረኩም ኣለና ይብለና። እዚ ንጽሕፈልኩም ኣለና። እግዚኣብሔር ይመስገን። ሓጎስና ምእንቲ ክምላእ ኢልና እዚ ንጽሕፈልኩም ኣለና ይብለና። ስለዚ ዕላማታት ናይቲ መልእኽቱ መጽሓፍስ ብደንቢ ይነግረና ኣሎ ማለት እዩ። እግዚኣብሔር ዝተመስገነ ይኹን። እዚ ምዃኑ እንተ ደኣ ተረዲእና፣ ሕጂ ብቐጥታ ናብቲ መልእኽቲ ክንሓልፍ ከለና፣ ከም ዝበልኩኹም፣ እቲ ካብ መጀመርታ ዝነበረ ንሕና ዝሰማዕናዮ፣ ዝሰማዕናዮ ጥራሕ ከኣ ኣይኮነን፣ እቲ ብዒንትና ዝረኣናዮ፣ ዝረኣናዮ ጥራሕ ከዓ ዘይኮነስ ዝረኣናዮ ክብል ጸኒሑ። ጎይታ ባርክ። እቲ ከዓ ዝጠመትናዮ፣ ዝረኣናዮ ኢሉስ ዝጠመትናዮ ከዓ ንሕና ንጥቀመሉ ምጥማት ምርኣይ ኩሉ all the same ምሽ? ግን ምርኣይ ዝበሃል ኣሎ፣ ምጥማት ዝበሃል ድማስ ኣሎ። ዝረኣናዮ ክበሃል ክብል ከሎ ከምዚ ኣነ ንዓኻትኩም ዝርእየኩም ዘለኹ ይርእየኩም ኣለኹ። ኢየሱስ ጎይታ እዩ። ምጥማት ግን ምርዳእ ድማ ኣለዎ እዩ። ዮሃንስ ዝገርመኩም ምሽ፣ እቲ ኢየሱስ ዘፍቅሮ ወደ መዝሙር ስለ ዝብሎ ኣብ ሕቑፎ ኢየሱስ ኩሉ ግዜ ዝጽጋዕ ዝሕቆፍ በዚ ናትና ቋንቋ፣ እግዚኣብሔር ዝተመስገነ ይኹን። ጽቡቕ ገይሩ እዩ ንጎይታ የሱስ ክርስቶስ ፈሊጥዎ። ተገሊጹሉ ጽቡቕ ገይሩ እዩ ተረዲእዎ። የሱስ ጎይታ እዩ። ስለዚ እንታይ እዩ ዝብል ዘሎ? ዝረአናዮ ጥራሕ ዘይኮነ ዝጠመትናዮ ምርዳእ ናቱስ ኣለና። ስለዚ ሰብ ዝነገሩና ብኢንፎርሜሽን ኣይኮንናን። ንሕና ባዕልናስ ርኢናዮ ኢና፣ ጠሚትናዮ፣ ተረዲእናዮ ኢና። እግዚኣብሔር ዝተመስገነ ይኹን። ብምስማዕ እኮ ትፈልጦ ኢኻ ነገራት። ተባሂልካ እኮ ተነጊርካ እኮ ትፈልጦ ኢኻ። ኢዮብ ከምኡ ኢሉ ኣሎ ምሽ? ቀደም ብዛዕባኻስ ብሰማዒት እዝንስ ሰሚዐ ነይረ። ሕጂ ግን ዓይነይ ኣሪኣትካ፣ ሕጂ ግን ተመኪረካ እየ፣ ጥዒመካ እየ። ኢየሱስ ክርስቶስ ጎይታ እዩ። ንኣምላኽሲ ክሳዕ ክንድዚ ኢኻ ክትከደሉ ዘለካ። ኣምላኽሲ መን ምዃኑሲ ኣጸቢቕካ እምበር ኣንደርስታንድ ናቱ ክህልወካ ኣለዎ። ኢየሱስ ክርስቶስ ጎይታ እዩ። ዮሃንስ ክሳዕ ክንድዚ እዩ ንኣምላኽ እንታይ ገይርዎ? ኣሕዋተይ፣ ተራ ምሕቋፍ ኣይኮነን ዝሕቆፍ ነይሩ። የሱስ ኣይኮነን ተሓቂፍካዮሲ፣ ተማሂርካ ካብኡ፣ ሰሚዕካ ካብኡ ጥራሕ ከማን ትልወጥ ኢኻ። ቶታሊ እዩ ተለዊጡ ዮሃንስ፣ ቶታሊ። ትፈልጡ እንዲኹም፣ ኣብ መጀመርታ ዝነበሮ እኮ ጎይታ ኢልዎ ምሽ፣ እዞም ሰባት እዚኣቶም ሓዊ ካብ ሰማይ ወሪዱ ክበልዖም ዶ ክንእዝዝ ዝበለ እኮ ሰብ ሓደ ንሱ እዩ። ኣብ መወዳእታ ግን ከምኡ ኣይኮነን፣ ተለዊጡ እዩ። ሕቑፎ የሱስ ይልውጥ እዩ። ኣብ የሱስ ምሕቋፍ ይልውጥ እዩ ሓወይ፣ ይልውጠካ እዩ። ትልወጥ ኢኻ። ተራ ከይመስለኩም ኣይኮነን። ኣብ ሕቑፉ መጺኻሲ ማርያም ምሽ ትዝክሩ ኢኹም፣ ማርያምን ማርታን ትዝክሩ ኢኹም ምሽ? መጺኣ ኣብ የሱስ ምስ መጸትሲ በቃ ጎይታ እንታይ ኢሉ መሲልኩም? እቲኣ ማርታ እንታይ ኢላታ? ጎይታ ግዲ ዶ ይብልካን ኢኻ ኢላቶ ምሽ? ግዲ ይብልካን ሓፍተይ ክትሕግዘኒ ገለ ኣይትብልን ኣይትዛረብን? የሱስ እንታይ ኢሉ? ማርታ ማርታ፣ ብብዙሕ ነገር ተጨነቒ፣ ትጉሂ ኣለኺ፣ ትደኽሚ ኣለኺ። ላይፍ እንድሕር ዘይተጸጊዕካዮ የሱስ ክትደክም ትኽእል ኢኻ፣ ክትጭነቕ ትኽእል ኢኻ፣ ክትሕለል ትኽእል ኢኻ፣ ተስፋ ክትቆርጽ ትኽእል ኢኻ፣ ብዙሕ ክትዛረብ ትኽእል ኢኻ። ኣብኡ ምስ መጸት ማርታ ግን ካብኣ ዘይውሰድ ጽቡቕ ግደ ሓርያ ኣላ ኢልዋ። መጺኣቶ ዘላ፣ መጺኣ ቀሪባቶ ዘላሲ ተራ ምቕራብ ኣይኮነን፣ ናብ ካልእ ነገር ኣይኮነን ቀሪባ ዘላ። ኢየሱስ ክርስቶስ ጎይታ እዩ። ዮሃንስ እምበኣር ተሓቂፍዎ ዘሎ ፈልጥ እዩ፣ ኣጸቢቑ እዩ ተረዲእዎ። ስለዚ ምርኣይ ጥራሕ ዘይኮነስ ምጥማት ተረዲኦ እየ፣ ኣንደርስታንድ ናቱ ኣለኒ። ኢየሱስ ክርስቶስ ጎይታ እዩ። ክብሪ ንስሙ ይኹን። ብዛዕባ እቲ እዳውና ዘረምሰስኦ፣ ብዛዕባ እቲ ቃል ህይወት ትፈልጡ ዲኹም? ቃል ህይወት፣ ቃል እኮ ይርምሰስ ድዩ ብኢድካ? ምርዳእ ናቱ ኣለዎ እዩ። ንጎይታ እዩ ዝርምሰሶ ዘሎ፣ ንጎይታ እዩ ዝሕቆፎ ዘሎ፣ ንጎይታ እዩ። ኣንታ ሰብ ሕቕፎ ናይ የሱስ ይልውጥ ይበለለይ በጃኻ፣ በጃኻ፣ በጃኻ እዛ ቃል እዚኣ በለለይ። ናይ የሱስ ሕቕፎስ ይልውጥ እዩ፣ ይልውጥ እዩ። ምጻእ እንዶ ቅረቦ እንዶ፣ ምጻእ እንዶ ተሓቆፍ እንዶ፣ ኣብ ትሕቱ እንዶ እቶ እንዶ፣ ተለዊጥካ ክትተርፍ ኢኻ፣ ካልእ ሰብ ክትከውን ኢኻ እብለካ ኣለኹ። ይልውጥ እዩ ሕቕፎ ናይ የሱስ። ወዲ ነጎዳ ዝነበርካስ ሕጂ ግን እንታይ ክትከውን ኢኻ መሲሉካ? ኖ ኖ ኖ፣ ተረዲእና፣ በሪሁለይ እዚ፣ እዚስ በቃ ኢየሱስ ክርስቶስ ጎይታ እዩ። ክብሪ ንስሙ ይኹን። ኣረምሲስናዮ ኢና። እዚ ኣለና፣ ብኢንፎርሜሽን ኣይኮንናን ንፈልጦ። ሰሚዕና ጥራሕ ኣይኮንናን፣ ተነጊሩና ኣይኮንናን። ንሕና ባዕልና ተሓቂፍናዮ ኢና እዚ ጎይታ እዚ። ሃሌሉያ! ኢየሱስ ክርስቶስ ጎይታ እዩ። ህይወት ድማ ተገልጸት ኢሉ ሽዑ። ህይወት እንታይ ገይራ? ተገሊጻ። እቲ ቃል ህይወት ክብሎ ጸኒሑሲ፣ ድሓር ድማ እንታይ ኢሉስ? ተገሊጹ እዩ። ትፈልጡ ዲኹም፣ ነዚ ቃል ህይወት ኣብ መጽሓፍ ቅዱስ ክገልጾ ከሎ ብዝተፈላለየ ከምዚ ገይሩ ገሊጽዎ ኣሎ። ቃል ወንጌል ይብሎ እዩ። ቃል ጸጋ ይብሎ እዩ። ቃል ምድሓን ይብሎ እዩ። ቃል ዕርቂ ይብሎ እዩ። ቃል መስቀል ይብሎ እዩ። ቃል ሓቂ ይብሎ እዩ። ቃል ጽድቂ ድማ ይብሎ እዩ። ቃል ጥዑም፣ ጥዑይ ቃል ከኣ ይብሎ እዩ። እዚ ሕጂ ንሪኦ ዘለና ድማ ቃል ህይወት፣ ኢየሱስ ክርስቶስ ጎይታ እዩ። ህይወት ድማ ተገልጸት። ነታ ምስ ኣቦ ዝነበረት ንኣና ኸኣ እተገልጸት ናይ ዘለኣለም ህይወት ርኢናያ ኢና እሞ ንምስክር ንነግረኩም እውን ኣሎና። ንምንታይ እያ ተገሊጻ? ኣምላኽሲ ነቲ ኣብኡ ዝነበረ ህይወት ክገልጾ ከሎስ ንምንታይ ዕላማ እግዚኣብሔር ገሊጽዎ ክነግረና ከሎሲ ንሕናስ ንነግረኩም ኣለና መታን ክንገር እዩ እግዚኣብሔር ገሊጽዎ። ሓወይ፣ እዚ ተገሊጹልካ ዘሎ ወንጌልሲ ከምዚ ቅንያት ናይ ወንጌል ምሽ ክንገረና ጸኒሑ መታን ክትዛረቦ እዩ። መታን ክንገር እዩ እግዚኣብሔር ገሊጽዎ። ክንገር መታን እንታይ ክግበር? ምስ ኣቦ ዝነበረት ህይወት ንዓና ኸኣ እተገልጸት ንሕና ርኢናያ ኢና እሞ ንዓኻትኩም ድማ እንታይ ንገብር ኣለና? ንነግር ኣለና። ኣምላኽሲ ክንገር እዩ ገሊጽዎ። ክንገር እዩ ገሊጽዎ። ክንገር እዩ ተቐቢልካ ዘለኻ ቃል። እንታይ ክትገብሮ? እግዚኣብሔር ይባርኽካ። ጎይታ ይባረኽ። ክንገር እዩ ተቐቢልናዮ። ኢየሱስ ክርስቶስ ጎይታ እዩ። ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና እቲ ዝረአናዮን ዝሰማዕናዮን ንኣኻትኩም ንነግሮ ኣለና። ሕብረትና እውን ምስ ኣቦን ምስ ወዱ የሱስ ክርስቶስን እዩ ምስ በለ፣ ሓጎስና ምእንቲ ክምላእ ኢልና እዚ ንጽሕፈልኩም ኣለና ኢሉ ሽዑ ብዛዕባ ዕላማ ናይታ መጽሓፍ እዩ እታ ቀዳመይቲ ሓሳብ የቐምጠልና። እግዚኣብሔር ይመስገን። ኢየሱስ ጎይታ እዩ። ክብሪ ንስሙ ይኹን። ሕጂ ካብዚኣ ዘላ ጥቕሲ ውርድ ኢልና ዘለዋ ሓሳብ ኢና። ንምንታይ ኢና፣ እንታይ እዩ ብብርሃን ምምልላስ ወይ ምጓዓዝ ወይ ድማ ንምንታይ ከ የድልየና ዝብል ሓሳባት ካብዚ ቀጺልና ክንርኢ ኢና። እግዚኣብሔር ዝተመስገነ ይኹን። እግዚኣብሔር ብርሃን ምዃኑን ኣብኡ ኸዓ ሓንቲ እኳ ጸልማት ከም ዘይብሉን እታ ካብኡ ዝሰማዕናያ ንኣኻትኩም እውን ንነግራ ዘለና ብርሃን መልእኽቲ እዚኣ እያ ይብለና። ክጅምር ከሎ ምዕራፍ 1 ቁጽሪ 5 ማለት እዩ። ካብ ኣምላኽ ዝተቐበልናያ መልእኽቲ እያ። ግን ከኣ ንዓኻትኩም ከኣ ንነግራ ኣለና። እታ መልእኽቲ ከ እንታይ እያ እንድሕር ኢልኩምስ፣ እግዚኣብሔር ብርሃን ምዃኑ፣ ኣብኡ ኸኣ ሓንቲ እኳ ጸልማት የልቦን። ደሊኻ ደሊኻ ደሊኻስ፣ ሕጂ ማእከልና እንተዝፍተሽ ነይሩ ጸልማት ይሰኣን ኣለኩም ኢለ ድየ? እንተተፈትሽና ግን ገሌና ኣምላኽ ዘይኸብር ነገር ሒዝና ንጸንሕ። ኣብ እግዚኣብሔር ግን እንተፈቲሽካስ ብርሃን እዩ። በቲ እተገለጽካዮስ ብርሃን እዩ። ኣሕዋተይ፣ እቲ ዝገርመኩም ኣብ ቴክኖሎጂ ናይ ዓለምና፣ ኣብ ሳይንስ ዓለም፣ እቲ ዝኸበደ ንወዲ ሰብ ክበጽሕዎ እንታይ እንተ ደኣ ኢልኩምንስ፣ ብርሃን ናይ ጸሓይ መጀር ንምግባር እዩ። በቲ ክትዕቅኑ እንተበልካስ፣ ነዛ ኣምላኽ ዝፈጠራ ንብርሃንና ንመዓልቲ ጥራሕ ክትስልጥን እግዚኣብሔር ዝገበራ ጸሓይሲ፣ በቲ ክዕቅንዋ እንተበሉስ፣ በቲ ከኣ ናታ ስፔክትረም ከኣ በቲ ሓደ ዳይሬክሽን ከኣ ይዕቅን። ስለዚ እቲ ዘሸገረ ንዓለምና ንምዕቃኑስ ናይ ጸሓይ ብርሃን እዩ። ኣነ ዝነግረካ ዘለኹ ብርሃን ግን ናይ ብርሃናት ኣቦ እዩ። ናይ ምንታይ ኣቦ? ናይ ብርሃናት ኩሉስ ኣቦ እዩ። ጸሓይ ኣብ ቅድሚኡሲ በቃ ብርሃን ኣይትህብን እያ። ድምቀት ናይ ጸሓይሲ ኣብ ቅድሚ እግዚኣብሔርሲ ምንም ኣይኮነን። ኣሕዋተይ፣ ኣሽምባይዶ ብኽብሩ ተገሊጹሲ፣ ኣብ የሱስ ኣብ መስቀል ክውዕል ከሎ ከማን ከይተረፈስ ጸልማት ኮይና ኣይትኽእሎን እያ። ከምዚ ብዙሓት ናይ ኣምላኽ ሰባት ዝብሉ ሓፊራ ምሽ ይብሉ። ብርሃን ከማንሲ ኣብቲ ናይ እግዚኣብሔር ስራሕሲ ዓቕሚ የብሉ። ናይ ጸሓይ ድምቀት። ኢየሱስ ክርስቶስ ጎይታ እዩ። ኣብ ኣምላኽ ኩሉ ነገር እንተፈቲሽካስ ኣብኡስ ሓንቲ እኳ ዮሃንስ ቃል ስለ ዘይረኸበሉ ብዝርድኣና ንዓና ፈኩስ ቃል ገይሩ ቀሚጥዎ እምበር፣ ዝገርመኩም እግዚኣብሔርሲ ምንም ነገርሲ ኣብኡስ እንታይ የለን። በቃ ብምንታይ ጌርካ ትገልጾ እሞ? ኢየሱስ ጎይታ እዩ። ክብሪ ንኣምላኽና ይኹን። እዚኣስ እታ ካብ ኣቦ ዝተቐበልናያ መልእኽቲ ንዓኻትኩም ድማስ ንነግራ ኣሎና። እግዚኣብሔር ብርሃን እዩ፣ ይነግረካ ኣለኹ ብራዘር። ኣምላኽሲ ብርሃን እዩ። እሞ ናብራይ ከምዚ ኮይኑ ከሎ፣ ኖ፣ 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 ኖ። እግዚኣብሔር ብርሃን እዩ። እስኪ በልዎ፣ ኣምላኽ ብርሃን እዩ እስኪ በሉ። ጎይታ ብርሃን እዩ። እግዚኣብሔር ዝተመስገነ ይኹን። ኣብ ብርሃን ምምልላስ እምበኣር እንታይ ማለት እዩ? ንሓጢኣትሲ በቲ ዕቱብ ነገር ክትሪኦ ኣለካ ማለት እዩ። ክትክውሎ የብልካን፣ ክትሓብኦ የብልካን፣ የለን ክትብሎ የብልካን። መቸም ኣባና ዝቐለለ፣ ኣብ ኣንደበትና ዝቐለለ ነገር እዚ ኣይረኣኹን ክትብል ይሓይሽ፣ ምሽ? ይቐልል፣ ፎኩስ። ኣድጊ ዶ ርኢኻ እንተኢሉካ ሓደሲ፣ ርኤ እንተኢልካስ ቤን ከይዳ፣ እንታይ ትመስል፣ መዓስ፣ በይናይ ሰዓት፣ ብዙሕ ኢንተርቪው ይመጻካ። ስለዚ ንኤርትራውያን ዝቐለለ ኣይረኣኹን ክትብል ከለኻ ስትሬት ፎርዋርድ እዩ፣ ምሽ? ቀሊል። ሓጢኣት ግን ከምኡ ኣይኮነን ብሩኻት። መጽሓፍ ቅዱስ ክነግረና ከሎ ምሳሌ 28:13 ሲ ገበኑ ዝኽውል ሲ ኣይሰልጦን እዩ፣ እቲ ዝናዘዘሉ ካብ እግዚኣብሔር ምሕረት ይቕበል ይብለና። ስለዚ ሓጢኣት እንታይ ኣይትገብሮን ኢኻ መሲልኩም? ኣይትኽውሎን ኢኻ። ከም ዘለዎ ኢኻ ብዕቱብ ተምጽኦ፣ ጥራሕ ትንስሓሉ ኢኻ። ኢየሱስ ክርስቶስ ጎይታ እዩ። እዚ እዩ ብብርሃን ምምልላስ። ኣሜን ዶ? ንሕና ሕጂ በቃ ገለ ጌርካ ዶ? ኖ ኣይገበርኩን ክትብል ኢዚ። ከምዚ ጌርካ ዶ? ኖ፣ ኖ ኣነ ኣይኮንኩን። ኢዚ ምሽ? ብብርሃን ምምልላስ ኣይኮነን። ኢየሱስ ጎይታ እዩ። ካልኣይ ድማ ብብርሃን ምምልላስ ምጉዓዝ እንታይ ማለት እዩ? ምእዛዝ ማለት እዩ። ኣብ ካልኣይ ምዕራፍ ኣብዛ ሒዝናያ ዘለና መልእኽቲ ካብ ቁጽሪ 3 ጀሚርኩም ርእይዋ። እንታይ ይብል መሲልኩም? ንሕና ትእዛዛቱ እንተሓሎና ከም እንፈልጦ በዚ ኢና ንፈልጥ። ኣነ ፈልጦ እየ ዝብል ንትእዛዛቱ ኸኣ ዘይሕልዎ ንሱ ሓሳዊ እዩ፣ እቲ ሓቂ እውን ኣብኡ የላን። እቲ ቃሉ ዝሕሉ ግና ፍቕሪ ኣምላኽ ብሓቂ ኣብኡ ትፍጸም፣ ኣብኡ ከም ዘሎና በዚ ኢና እንፈልጥ። እቲ ኣብኡ እነብር ኣለኹ ዝብል ከምቲ ንሱ እተመላለሶ ንሱ እውን ከምኡ ኮይኑ ክመላለስ ብብርሃን ክጓዓዝ ኣለዎ። ምእዛዝ እዩ ብብርሃን ምጓዓዝ። ኢየሱስ ጎይታ እዩ። እንታይ ምግባር እዩ? ንቃሉ ምእዛዝ። ሕራይ ንፍቓድካ ምባል። እግዚኣብሔር ዝተመስገነ ይኹን። ሳልሳይ ነጥቢ፣ ኣብ ብርሃን ምምልላስ ማለት ድማ ፍቕሪ እዩ። ፍቕሪ እዩ ኣሕዋተይ። ኣብ ብርሃን ምምልላስ ፍቕሪ እዩ። ካብ 7 ክሳብ 11 ኣብታ ምዕራፍ፣ ፍቁራተየ፣ እቲ ካብ መጀመርታ ዝነበረኩም ብሉይ ትእዛዝ እምበር ሓድሽ ትእዛዝ ኣይኮነን ዝጽሕፈልኩም ዘለኹ። እቲ ብሉይ ትእዛዝ እቲ እዚ ዝሰማዕኩሞ ቃል እዩ። ከም ብሓድሽ ብእኡን ብኣኻትኩምን ሓቂ ዝኾነ ሓድሽ ትእዛዝ እጽሕፈልኩም ኣለኹ። ጸልማት ሓሊፉ እዩ እሞ እቲ ብርሃን ሓቂ እውን ድሮ እኳ የብርህ ኣሎ። ኣብ ብርሃን ኣለኹ ዝብል ንሓዉ ኸኣ ዝጸልእ ክሳዕ ሕጂ ኣብ ጸልማት እዩ ዘሎ። እቲ ንሓዉ ዘፍቅሮ ኣብ ብርሃን እዩ ዝነብር፣ መዓንቀፊ እውን ኣብኡ የልቦን። እቲ ንሓዉ ዝጸልእ ግና ኣብ ጸልማት እዩ ዘሎ፣ ኣብ ጸልማት እውን ይመላለስ። ጸልማት ንዒንቱ ስለ ዘዕወሮ ድማ ናበይ ከም ዝኸይድ ኣይፈልጥን እዩ። ስለዚ ንሓዉ ዝጸልእ ሰብ ጸልማት ይነብር፣ ዘፍቅር ግን ኣብ ብርሃን እዩ ይጓዓዝ። ፍቕሪ እዩ ኣብ ብርሃን ምምልላስ። እግዚኣብሔር ዝተመስገነ ይኹን። ራብዓይ ነጥቢ ድማ ኣብ ብርሃን ምምልላስ ማለት ካብ ዓለም ምፍላይ እዩ። ካብ ምንታይ ምፍላይ? ካብ ዓለም ምፍላይ እዩ። ካብ ዓለም ምፍላይ። እግዚኣብሔር ይመስገን። ካብ ዓለም ምፍላይ። ቀጺልኩም ኣብታ ምዕራፍ ካብ ውርድ ኢልኩም ማለት እዩ፣ ካብ 15 ክሳብ 17 ዘሎ ጥቕስታት ረእይዎ። ንዓለም ወይስ ነቲ ኣብ ዓለም ዘሎ ኣይትፍተው ኢሉ ይጅምር። ሓደ እኳ ንዓለም እንተፈተዋ ፍቕሪ ኣቦ የብሉን። ፍቕሪ ኣቦ የብሉን። ፍቕሪ ኣቦ የብሉን ምስ በለ፣ ኩሉ እቲ ኣብ ዓለም ዘሎ ፍትወት ስጋን ፍትወት ኣዒንትን ንብረት ትዕቢትን፣ እዚ ካብ ዓለም እዩ እምበር ካብ ኣቦስ ኣይኮነን። ኣይኮነን። ፍትወት ናይዚ ዓለም እዚሲ ካብ ምንታይ ኣይኮነን ኢሉ? ካብ ኣቦ ኣይኮነን። ዓለም ትሓልፍ እያ፣ ፍትወታ ኸኣ፣ እቲ ፍቓድ ኣምላኽ ዝገብር ግና ንዘለኣለም ይነብር ይብለና። ስለዚ ካብ ዓለም ምፍላይ እዩ ብብርሃን ምጓዓዝ። ኢየሱስ ጎይታ እዩ። ሓሙሻይ፣ ኣብ ብርሃን ምምልላስ ምስ ሓቂ ምልጋብ እዩ። ምስ ምንታይ ምልጋብ? ምስ ቃሉ ምልጋብ፣ ምስ ሓቂ ምልጋብ፣ ናብ ሓቂ ምልጋብ እዩ። እዚ ድማ ቀጺልኩም ዘሎ ሓሳብ ናይዛ ምዕራፍ ካብ 18 ክሳዕ መወዳእታ ዘሎ ቀስ ኢልኩም ኣንብብዎ። እዚ ሓሳብ እዚ ብንጹር ክግለጸልና እዩ። ደቀየ፣ እዚኣ እታ ዳሕረይቲ ሰዓት እያ። ከምቲ እቲ ጸረ ክርስቶስ ከም ዝመጽእ ዝሰማዕኩሞ፣ ካብ ሕጂ እውን ብዙሓት ኣጽራር ክርስቶስ ተንሲኦም ኣለዉ። እዚኣ እታ ዳሕረይቲ ሰዓት ምዃና በዚ ኢና እንፈልጥ። ካባና ወጺኦም ግናኸ ካባና ኣይነበሩን። ካባና ነይሮም እንተዝኾኑስ ምሳና ጸኒዖም ምነበሩ፣ መለገቡ ባና ለጊቦም ምነበሩ እቲ ሓቂ እንዳበለ ቁጽሪ 21፣ ነቲ ሓቂ ትፈልጥዋስ ስለ ዘለኹም እየ እዚ ዝጸሓፍኩልኩም እምበር ስለ ዘይትፈልጥዋስ ኣይኮንኩን። ኩሉ ሓሶት እውን ካብ ሓቂ ኣይኮነን ይብለና። ስለዚ ብብርሃን ምምልላስ ማለት ኣብ ሓቂ ለጊብካ ምንባር ማለት እዩ። ኢየሱስ ክርስቶስ ጎይታ እዩ። ኣብ ሓቂ እንታይ ጌርካ ምንባር እዩ? ኣብ ሓቂ ለጊብካ ተጸጊዕካ። ከምዚ ዮሃንስ ኣብ የሱስ ኣብቲ ሓቂ ተጸጊዑ ዝነበረ ለጊብካ ምንባር እዩ። የሱስ ክርስቶስ ጎይታ እዩ። ኣብ ብርሃን ምምልላስ እዚ እዩ። እሞ እዚ ኣብ ብርሃን ምምልላስ ሲ ንምንታይ እዩ ዘድልየና? እዚ እንተ ደኣ ኮይኑ ብብርሃን ምምልላስ ሲ ንምንታይ ግን ክንመላለሰሉ ብብርሃን ሲ የድልየና? ንምንታይ የድሊ? ንምንታይ የድልየካ ብብርሃን ምምልላስ? ከምቲ ሰብ ኩሉ ዝነብሮ ከምኡ ዘይትመላለስ ንምንታይ የድልየና ኣብ ብርሃን ክንመላለስ? እንታይ እዩ ጥቕሙ? መጀመርታ፣ ዝገርመኩም ብብርሃን ምምልላስ ዘድልየናስ ኣምላኽ ባዕሉ ብርሃን ስለ ዝኾነ እዩ። ቀዳማይሲ ኣምላኽ ባዕሉ እቲ ትስዕቦ ዘለኻ፣ እቲ ተምልኾ ዘለኻ ጎይታ ባዕሉስ እንታይ? ብርሃን እዩ። ስለዚ ብብርሃን ምምልላስ የድልየካ እዩ፣ የድልየኒ እዩ፣ የድልየኪ እዩ። ኣምላኽ ብርሃን ስለ ዝኾነ፣ ኣምላኽናስ ብርሃን ስለ ዝኾነ። ካልኣይ ዝገርመኩም ከዓ ብርሃን ከዓ እንታይ እዩ? ጥዑም እዩ። ብርሃን እንታይ እዩ? እስኪ ጥዑም ኢኻ ብርሃን በልዎ እስኪ። ከምዚ ኸማይ እንተኾንኩም ንግሆ ምስ ተሳእኩ ኣነ ቅድሚ ደቀይ ሰበይተይ ምርኣየይ ተኺለ ናብቲ መስኮት ከይደ እየ መስኮት እየ ዝኸፍቶ። ብርሃን ናይ ደገ ናይ ፀሓይ እየ ዝርኢ። እንታይ ስለ ዝኾነ? ጥዑም እዩ ብርሃን። ጥዑም እዩ ብርሃን። ጥዑም እዩ በቃ። ጸላኢና ሰብ ኣብ ጸልማት ይንበር ምሽ? እንታይ ከጥዑም ኣለዎ ጸልማት? ብርሃን ጥዑም እዩ ኣሕዋተይ። ጥዑም ስለ ዝኾነ መኽብብ ክዛረብ ከሎ ከምዚ ይብል። ምዕራፍ 11 ቁጽሪ 7 ከምዚ ይብል። መኽብብ ምዕራፍ 11 ቁጽሪ 7፣ ብርሃን ጥዑም እዩ። ኣዒንቲ ንጸሓይ ክጥምትኣ ከለዋ ኸኣ ባህ ይብለን። ብርሃንስ እንታይ ኢልዎ? ጥዑም እዩ ምስ በለስ፣ ኣዒንቲ ኸማንሲ ንጸሓይ ክጥምትኣስ ደስ ይብለን እዩ። ኩሉ ሰብ ከምኡ ልማድ እንተለዎ ኮይኑ፣ ኣነ ንጸሓይ ውፅእ ኢለ ንግሆ ክሪኣ ከም ዝበልኩኹም ደስ እዩ ዝብለኒ። ብዙሓት ሰባት ድማ ከምኡ ኣለዉ፣ ኣጋጢሞምን ኣለዉ። ገሊኦም ንግሆ ተሲኦም ክትበርቕ ከላ ይስእልዋ፣ ክትጠፍእ ከላ ከዓ ደስ ዝብሎም ይስእልዋ። ብርሃን እንታይ እዩ? ጥዑም እዩ ኣሕዋተይ። ፀሓይ ከማን እዛ እግዚኣብሔር ዝገበረልና ፀሓይ ከማን ክሳዕ ክንድዚ ካብ ጣዕመትሲ ደስ ካብ በለና ዓይንትናሲ ኣምላኽ ከዳ ብርሃን ጥዑም እዩ። ጥዑም ስለ ዝኾነ ብርሃንሲ ብብርሃን ክንመላለስ የድልየና እዩ። ንዓናስ ጥዑም እዩ ብርሃን። በዓል ጴጥሮስ እኮ ሓቆም እዮም ኣብቲ ኸረን ምሻ ኣሎ ጎይታ ምስ ኣንፀባረቐ መስ ኣብርሃሎም ሲ ኩሉ ነገር በቃ ምሽ ደስ ኢልዎም። ጎይታ ኢልዎ ምሽ ኣብዚ ምንባር ሲ ጥዑም እዩ። ኣብ ብርሃን ምንባር ኣሕዋተይ ጥዑም እዩ። ጥዑም እዩ ብርሃን ምንባር። ጥዑም እዩ። ሳልሳይ ነጥቢ ድማ ንምንታይ ኣብ ብርሃን ንመላለስ? ድማ ኣብቲ ክነግረና ከሎ ኣብቲ መልእኽቱ ኣብ ቀዳማይ መልእኽቲ ዮሃንስ ብደንብ እንዳተዛረበሉ እዩ ዝኸይድ ምሽ? እታ ቀዳማይ ምዕራፍ ኣብ ኣምላኽ ሲ ጸልማት የልቦን፣ ኣብኡስ ሓንቲ እኳ ጸልማት የለን፣ ኣብ እግዚኣብሔር ሲ ብርሃን እዩ ምስ በሎ ሲ፣ ዝገርመኩም ክገልጾ ከሎ ንዑ ሽዑ እንዳወረድኩም ክትከዱ ከለኹም ሲ እንታይ ኢልዎ ኣሎ? ምስኡ ሕብረት ኣሎና ኢልና ሳብ ጸልማት እንተተመላለስና ንሕሱ ሓቂ እውን ኣይንገብርን ኢና ዘለና እንዳበለ ይቕጽል እሞ ሽዑ፣ ኣብ ቁጽሪ 9 ምስ በጽሐ ግን ሓጢኣትና እንተተናዘዝና ንሓጢኣትና ይቕረ ክብለልና ካብ ኩሉ ዓመፃ እውን ከንጽሃና እሙንን ጻድቕን እዩ እንዳበለ፣ ኣብ ጥቕሲ 7 ድማ ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና ግና ንሓድሕድና ሕብረት ኣሎና ኢሉስ ደም የሱስ ክርስቶስ ወዱ እውን ካብ ኩሉ ሓጢኣት የንጽሃና እዩ። ፍሬሽ ኮይኑ ደም የሱስ ክርስቶስ ኣባኻስ ይሰርሕ። ፍሬሽ ኮይኑስ ኩሉ ግዜ ክዓይሲ ይገብሮ። ብብርሃን ምምልላስካ እግዚኣብሔር ዝተመስገነ ይኹን። ኣሜን ዶ? እዚ ይገብረልና እየ ዝብል ዘለኹ፣ እዚ ይጠቕመና። ካልእ ድማስ፣ ንምንታይ ኢና ብብርሃን ንመላለስ እንተ ደኣ ኢልኩምንሲ፣ ንኻልኦት መታንሲ እንታይ ክንገብር? ከነብርህ እዩ። ንኻልኦት ከኣስ ብርሃን ክንከውን። ኣብ ብዙሕ መጽሓፍ ቅዱስ ጥቕስታት ክትረኽቡ ትኽእሉ ኢኹም። ኣነ ብርሃን ኣህዛብ ገበርኩኻ ክብል ከሎ ምሽ? ሕጂ ንኻልኦት እንታይ ክትገብር? ከተብርህ። ከመይ ኢና ነብርህ? ሕጂ ንኻልኦት ሲ ብኸመይ ኢኻ ተብርሆ? ንኣብነት ኣብ ስራሕ ቦታ ክኸውን ይኽእል እዩ። ኩሉ ግዜ ምሳኻ ትረኽቦም ሰባት ካባኻስ ኩሉ ጽቡቕ ጥራሕ ዝርእዩ፣ ሰናይ ጥራሕ ዝርእዩ እንተኾይኖም ሲ ኣይትንከፉን ኢልካ ትሓስብ? ምናልባት እቲ ትዛረቦ ኣይሰምዑኻን ይኾኑ፣ እቲ ትገብሮ ዘለኻ ግን ክቕበልዎ እዮም። እቲ ተብርሃሎም ዘለኻ ግን ኣይክሕድዎን እዮም። ኣብዚኣ ማይ እንተስቲኻዮ ንሓደ ሲ ምናልባት ኣምላኽ ከስትየካ እዩ ተልካዮ ዘይክቕበለካ ክእል እዩ። ኣስቲኻዮ ኣብዚኣ ማይ በቲ ከይዱ ግን ዮናስ ኣስቲኒ ክብል ብግዲ እዩ። እቲ ትገብሮ ዘለኻ ምስኦም ኣብ ህይወት ሲ ፍቕርኻ ክትገልጸሎም ከለኻ ከይተጻላእካ ብፍቕሪ ብሕውነት ብሰላም ምስኦም ክትመላለስ ከለኻ ሲ እንታይ ትገብረሉ? ኣይተብርሃሎምን? ተብርሃሎም እምበር። ኢየሱስ ክርስቶስ ጎይታ እዩ። ክብሪ ንስሙ ይኹን። ድማ ማቴዎስ ምዕራፍ 5 ጽቡቕ ጌርኩም፣ ከተንብብዎ ትኽእሉ ኢኹም። ኣብኡ ብጽቡቕ ነገር ገሊጹልና ኣሎ። ማቴዎስ ምዕራፍ 5 ቁጽሪ 14 ካብኡ ጀሚርኩም ማለት እዩ። ንስኻትኩም ብርሃን ዓለም ኢኹም እዩ ዝብለና። ስለዚ ናይ ዓለም ብርሃን እንተ ደኣ ኮይንካሲ ንስኻ ኢኻ ተብርሃሎም። ቃል ዘለካ፣ መብራህቲ ዘለካስ ንስኻ ኢኻ። ብርሃን ዘለካስ ንስኻ ኢኻ። መን ከብርሃሎም? ንስኻ ኢኻ ተብርሃሎም። ሓቂ ትነግሮም፣ ጽቡቕ ነገር ተርእዮም፣ ጽቡቕ ስራሕ ትሰርሕ ተርእዮም። ሽዑ እቲ ብርሃን ትገብሮ ዘለኻሲ ንዓቶም እንታይ ይግበርን እዩ? ኣይሕባእን እዩ። ምሽ ከምኡ ኢሉ ኣሎ መጽሓፍ ቅዱስ ምሽ? ንሓንቲ መብራህቲ ወሊዑ ሲ ኣብ ትሕቲ ኸፈር ዶ ይገብራ እዩ? እቶም ናብኡ ዝኣትዉ መታን እንታይ ክገብሩ? በቲ ብርሃን ሲ ብርሃን ክኾነሎም መታን ንምእታውስ እንታይ ይገብሮም ኣሎ ማለት እዩ? ተረዲእኩም እቲ ቃል? ስለዚ ንምእታው ምኽንያት ትኾኖም ኢኻ። ናብ ሓቂ ንምምጻእ ምኽንያትሲ ንስኻስ ትኾኖም ኢኻ። ብርሃንካ እንታይ ክኸውን እዩ ዝግብኦ? ኩሉ ግዜ ክበርህ ይግብኦ እዩ። እዚ ጥቕሚ ኣለዎ፣ ንኻልኦት ብርሃን ኢኻ ትኸውን። እግዚኣብሔር ዝተመስገነ ይኹን። ኣብ ከረን ዘላ ከተማ ክትክወል ኣይከኣላን እዩ ኢሉ ወሲኹ ይዛረብ። መብራህቲ ኣብ ቤት ንዘሎ ኩሉ ከብርህ ኣብ ቀዋሚ ቀንዴል ክስቀል እምበር ኣብ ትሕቲ ከፈር ከንብርዎ ኣየብርሁን እዮም ኢሉ ይገልጸልና። ወሲኹ ቁጽሪ 16 ድማ፣ ከምኡ ኸኣ ነቲ ጽቡቕ ግብርኹም ርእዮም ኣብ ሰማያት ንዘሎ ኣቦኹም ምእንቲ ከመስግንዎ። እንታይ ይገብር? ብርሃንኩም ኣብ ቅድሚ ሰብ ክበርህ ኣለዎ። ሕጂ እዚኣ ኣብ ቅድሚ ሰብ ስለ ዝበላ፣ ኢብን ኣብ ኣህዛብ ጥራሕ ኣይኮነን። ኣብ ኣህዛብ ግደ ኣለዎ ከም ዝበልኩኹም፣ ኢብን ኣብ ቤትካ፣ ኢብን ምስቲ ምስኡ ዘለኺ በዓል ቤትኪ፣ ምስቱ ምስኣ ዘለኻ በዓልቲ ቤትካ፣ ኣብ ቤትካስ እንታይ ኣለዎ? ብርሃን ተራ ኣለዎ ብራዘር። ኢብን ኣብቲ መገላግልትኻ፣ ምሳኻ ምስ ዘገልግል፣ ምሳኻ ምስ ዝዓዪ፣ ምሳኻ ምስ ኩሉ ዘሎ ሰብሲ ተራ ኣለዎ ብርሃን። እንታይ ክትገብር ኣለካ? ክበርህ ኣለዎ ብርሃንካ። ሕጂ ኩሉ ግዜ ሲ በቃ ጸገም ምስ ተፈጠረ መቸም ኣነ ክሓትት ከለኹ ገለ ሰባት እንታይ ደኣ ኮይንካ እንተ ደኣ ኢልካዮ፣ እንዴ እከለ ደኣ ምስ ኣከለ እንታይ ኣራኺብኳ? እንታይ ከም ዘራኸበና ከ እንታይ ፈሊጥካ? ዋ፣ ብሓሳብ ተፈላሊኹም እንደኹም ዘለኹም እንታይ እሞ እንታይ ፈሊጥናዮ? ኣሕዋተይ፣ ኣብ ብርሃን እንተዘየሊኻሲ፣ ብብርሃን እንተዘይተመላሊስካስ ከመይ ጌርካ እሞ ክትርእዮ ኢኻ? ጸላኢ እንታይ ይሰርሕ ኣሎስ? ኢብን ኣብ ቤት ኣምላኽ እየ ዝብለኩም፣ ኢብን ኣገልገልቲ ኮይኖም ገለ ነገር ብሓሳብ ተፈላልዮምስ እንታይ ኣራኺብኩም ተበልካዮምስ፣ እንድዒ እንታይ ፈሊጥና? ክትፈልጦ እምበር ኣለካ። ኣብ ብርሃን ኢኻ ዘለኻ። ኢየሱስ ክርስቶስ ጎይታ እዩ። ስለዚ ንኻልኦት ንምብራህሲ ኣዝዩ ጠቓሚ እዩ ብብርሃን ምምልላስ እየ ዝብለኩም ዘለኹ። እግዚኣብሔር ኣምላኽ ዝተመስገነ ይኹን። እዚ ጥራሕ ዘይኮነ ደማስ፣ ናትና ብርሃንሲ በቃ ኣዝዩ ኣብ ብርሃን ምምልላስናስ ኣገዳሲ እዩ። ድማ ኩሎም ብእኡ ናብ እምነት እዮም ዝመፁ። ዮሃንስ ኣብ ወንጌሉ ምዕራፍ 1 ቁፅሪ 7 ከነንብባ ኢና ነታ ጥቕሲ። ዮሃንስ ወንጌል ምዕራፍ 1 ቁፅሪ 7 እሞ ንብቦ። ኩሎም ብእኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ ብለና። ስለዚስ ናብ እምነት ንምምጻእ ምኽንያትሲ ንሰባት ይጠቅም። መዝሙር ዳዊት 4 ቁፅሪ 6 እሞ ወሲኩም ኣንብቧ። መዝሙር ዳዊት 4 ቁፅሪ 6 ዘላ ጥቕሲ። ብዙሓት ይብለና፣ ንሰናይሲ መን እዩ ዘርእየና ይብሉ ኣለዉ። ወእግዚኣብሔር ብርሃን ገጽካ ኣብርሃልና። ስለዚ ብዙሓት ዝጽበዩኻሲ ስለ ዘለዉ ብብርሃን ክትመላለስ ኣለካ። ቱ ክሓልፍ ትሪኦ ሰብ ይጽበየካ ኣሎ። ቱ ጎረቤትኪ ዘሎ ሰብ ይጽበየኪ ኣሎ። እቲ ኣብ ስራሕ ምሳኻ ዝውዕል ዘሎ ንዓኻ ይጽበ ኣሎ። ብዙሓትሲ እንታይ ይብሉ ኣለዉ ኢሉ? ንሰናይሲ መን እዩ ከርእየና ይብሉ ኣለዉ እሞ፣ ወእግዚኣብሔር ብርሃን ገጽካስ ኣብርሃልና። ዝጽበዩኺ ስለ ዘለዉኺ ኢኺ ብብርሃን ክትመላለሲ ዘለኪ። ዝጽበዩኻ ስለ ዘለዉኻ ብብርሃን ተመላለስ። ስድራኻ ጽበዩኻ ኣለዉ። ህዝብኻ ጽበየካ ኣሎ። መሓዙትካ ጽበዩኻ ኣለዉ። ደቂ ትምህርትኻ ጽበዩኻ ኣለዉ። ደቂ ስራሕካ ጽበዩኻ ኣለዉ። ሃረርታ ፍጥረት ሲ ንምግላጽ ደቂ ኣምላኽ ሲ ይጽበ ኣሎ። ናትካ ምግላጽ ይጽበ ኣሎ። ሃረር ይብል ኣሎ። ብብርሃን ክትመላለስ ክትግለጽ ንስኻ ሲ ፍጥረት ኩሉስ ንዓኻ ጽበ ኣሎ፣ ንዓኻ ይጸባበ ኣሎ። ኣሕዋተይ፣ ካልጋሪ ንዓና ትጽበ ኣላ። እዚ ብዚ ደገ ዘሎ ህዝቢ ኩሉ፣ እዚ ሆምለስ፣ እዚ ብድራግ ተኣሲሩ ዘሎ፣ እዚ ኩሉ ሲ ንዓይን ንዓኻትኩምን ይጽበ ኣሎ። ባይ ዘ ወይ፣ ብርሃን ዘለዎ ሰብ ተደላይ እዩ። ብርሃን ዘለዎ ሰብ እንታይ እዩ? ተደላይ እዩ። ሰሎሞን ትፈልጡ ኢኹም። ሙሉእ ሰብ ካብ ርሑቕን ካብ ቀረባንሲ ናብ መን መፁ ነይሮም? እወ፣ ጥበብ ኣለዋ። በዓል ንግስቲ ከይተረፋ ዝተሰከማ ተሰኪመን። ምስ ኣምላኽ ዘኽበሮ ደኣ ተኽብሮ እምበር እንታይ ደኣ ክትገብሮ? እንታይ ደኣ ክትገብር? ብርሃን ኣለዋ። ኣሕዋተይ፣ ብርሃንኩም እንተተገሊጹ፣ ብርሃንኩም እንዳወፀ ክኸይድ ከሎ ሰብ ፈትዩ ኣይኮነን። ኣምላኽ ምስ ዘኽበሮ ኩሉ እዩ ደው ዝብል ዘኽብሮ። ኢየሱስ ክርስቶስ ጎይታ እዩ። ኣምላኽ ንዘኽበሮሲ መን ከ እዩ እንታይ ዝገብሮ? ኢየሱስ ጎይታ እዩ። ብርሃን ዘለዎ ሰብሲ እንታይ እዩ? ተደላይ ሰብ እዩ። ሓንቲ ቃል ከንብበልኩም እሞ ብኡ ጌርና ክንወዲ ኢና። ዳንኤል ምዕራፍ 5 ቁፅሪ 14 ኣንብቡለይ በጃኹም። ዳንኤል ምዕራፍ 5 ቁፅሪ 14 ረእይዋ። እቲ ንጉስ ንዳንኤልስ እንታይ ኢልዎ መሲልኩም? ዳንኤል ምዕራፍ 5 ቁፅሪ 14፣ ሶሪ፣ ዳንኤል 5 ቁፅሪ 14። ኣነ ኢሉ ንጉስ ዝኣክል፣ ኣነ ብዛዕባኻ መንፈስ ኣማልኽቲ ከም ዘሎካ፣ ሓደ በሉ፣ ብብርሃንን፣ ብርሃንን፣ ክልተ በሉ፣ ምስትውዓልን፣ ሰለስተ፣ ብሉጽ ጥበብን ከም እተረኽበካስ ሰማዕኩ። ተድልየና ኢኻ፣ በቃ ኣማራጺ የብልናን፣ ብርሃን ስለ ዘለካሲ ተድልየና ኢኻ። ንጉስ እዩ ከምኡ ዝብሎ ዘሎ። እንታይ ተረኺቡካ ኢልዎ? እስኪ ድገምዎ። ኣነ ብዛዕባኻ መንፈስ ኣማልኽቲ ከም ዘሎካ፣ ብርሃንን ምስትውዓልን ብሉጽ ጥበብን ከም ዝተረኽበካ ሰማዕኩ። እንታይ ኣማራጺ ኣለኒ ሕጂ ንዓኻ ዘየድሊ? ብርሃን ዘለዎ ሰብ ተደላይ ብሩኽ። ብርሃን ዘለዋ ሰብ ተደላይት እያ። ሎሚ ተደለይቲ ሰባት ምዃንኩም ኣብቲ ዘለኹም ቦታ እየ ክትርእዩ ዝደሊ። ኣብቲ ዘለኽዮ ቦታ ንሱ ናይ ኣገልግሎት ቦታ ኸዩ ተደላይት ሰብ ኢኺ። ኣብ ስራሕ ቦታ እንተለኺ፣ ኣብ ትምህርቲ እንተለኺ፣ ኣብ ኩሉ ምስ ትነብርዮ ሕብረተሰብ ተደላይት ሰብ ኢኺ። ብርሃን ዘለዎ ሰብ ተደላይ እዩ። ብርሃን እዩ ዘለካ፣ ብርሃን ከም ዘለካ ኢና ሰሚዕና ኢልዎ። ብርሃን ዘለዎ ሰብ ይድለ እዩ። ጸልማት ዘለዎ ደኣ መን ክደልዮ? መን ይደልዮ? ብርሃን ዘለዎ እዩ ዝድለ ብሩኻት። ግልጽ ዝበለሉ ሰብ እዩ ዝድለ። ይገለጸልኩም እንዶ፣ ሓደ ሰብ እንዶ ይገለጸሉ። በቃ ንደልዮ። ኢየሱስ ክርስቶስ ጎይታ እዩ። ያ፣ ኢብን ኣብዚ ዘመን ምን ትርእይዎ ምሽ ብርሃን ገለ ብርህ እንተ ኢሉሉ ሰብ ይድለ። ተደላይ ብርሃን ዘለዎ ብሩኽ ተደላይ እዩ። ስለዚ ኢና ብብርሃን ክንመላለስ ዘለና። ስለዚ እዩ ብብርሃን ክንነብር ክንጓዓዝ እግዚኣብሔር ዝደልየና። ብርሃን ዘለዎ ሰብ እዩ ኣብ ገጽ ምድሪ ዝድለ። ሕብረተሰብ ይደልየካ እዩ። ዘለካ ኩሉ ኮሚኒቲ ይደልየካ እዩ። ሃገር ትደልየካ እያ። ከተማ ትደልየካ እያ። ከባቢ ይደልየካ እዩ። ስድራ ቤት ይደልየካ እዩ። ማሕበር ኣምላኽ ድማ ትደልየካ እያ። ብርሃን ዘለዎ ሰብ ተደላይ እዩ ኣብ ምድሪ። ኢየሱስ ክርስቶስ ጎይታ እዩ። ንጉስ እዩ። ኩሉ ተትረፍሪፉሉ ኣሎ፣ ኣለዎ፣ ብዙሕ ነገር ኣለዎ። ግን ካብኡ ዝበለጽ ዘለዎ በዓል ብርሃን ሰብ ግን ዳንኤል ተረኺቡ። ብሉጽ መንፈስ ዘለዎ ሰብ፣ ብርሃን ዝበርሃሉ ሰብ። ሃሌሉያ። ከምዚ ዓይነት ዶ ይግበረና? ከምዚ ዓይነት ዶ ይግበርኪ? ከምዚ ዓይነት ዶ ይግበረና ኣሕዋተይ? ኢየሱስ ክርስቶስ ጎይታ እዩ። እዚ ይጸባበዮ ዘለኹ፣ እዚ ይደሊ ኣለኹ። የስ፣ ከምዚ ክኾነለይ እየ ዝደሊ ኣነ ድማ በሉ። ተሲእና ኩላትና ክንጽሊ ኢና። ብርሃን ዘለዎ ሰብ ኣብ ምድሪ ተደላይ፣ ብርሃን ዘለዋ ሰብ ትድለያ፣ ተደላይ ሰብ ኢኻ ትኸውን። ኣምላኽ ይመስገን። ሃሌሉያ። ሰብ ይደልየካ፣ ማሕበር ትደልየካ፣ ከባቢ ይደልየካ። እዚ ሰብ እዚ ብርሃን ኣለዎ ትበሃል። እዚ ሰብ እዚ በቃ መርኣይ ነገር ኣለዎ ትበሃል። ሃሌሉያ። ኣምላኽ ከምዚ ይግበርኪ፣ ከምዚ ይግበረና። የስ፣ ብርሃን ገጽካ ኣብርሃልና ከም ዝበለ ቃል እግዚኣብሔር። ኩላትና ኢድኒ ተተሓሓዙ እሞ፣ የስ፣ ብርሃን ገጽካ ኣብርሃለይ ሎማዓንቲ በልዎ ንእግዚኣብሔር። የስ፣ ብብርሃን ገጽካስ ኣብርሃለይ እግዚኣብሔር። ሎማዓንቲ ክበርሃለይ እየ እደሊ ዘለኹ በልዎ። ኣምላኸይ እግዚኣብሔር ክበርሃለይ እደሊ ኣለኹ በልዎ። ሃሌሉያ። ሕጂ በቃ ተቐባበልዎ፣ ህይወትኩም ንጎይታ ኣረክብዎ እዚ ግዜ እዚ። ሃሌሉያ። በቃ ኣብ ዘለኹሞ ክትደምቁ፣ ኣብ ዘለኹሞ ክትበርሁ፣ ናይ ጻድቕ ብርሃንሲ፣ ሃሌሉያ፣ ፍጹም እንታይ ክሳብ ትኸውን ኢልዎ ቃል እግዚኣብሔር። የስ፣ ከምኡ ክትኮን እምበር፣ ከምኡ ክትኮን እምበር፣ ኣምላኽ ዝጽበየካ እኮ፣ ዝርእየልካ እኮ ንሱ እዩ። ፍጹም እንታይ ክትከውን? ብርሃን ወጋሕታ። የስ። እንዳጠፍአ ሎሚ ጭልምልም ኢሉ ጽባሕ ዝጠፍእ ዝተክኽ ኣይኮነን ኢልዎ መጽሓፍ ቅዱስ። ናይ ጻድቕ ብርሃንሲ፣ ሃሌሉያ። የስ፣ ከምኡ እዩ። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ኣምላኽካ እኮ ብርሃን እዩ ሓወይ። ኣምላኽካ እኮ ብርሃን እዩ። እዛ ፀሓይ እኳ፣ እዛ ፀሓይ እግዚኣብሔር ዝገበራ ንሓደ መዓልቲ ክስልጥን እኳ ከምዚ ካብ ኮነት፣ ሃሌሉያ፣ ናይ እግዚኣብሔር ብርሃን ከዳ። ንስኻ እኮ ትጸባበዮ ዘለኻ እኮ ኣምላኽ ባዕሉ እኮ እዩ። ኣምላኽ ምስ ኣምላኽ እኮ ኢኻ። ኢየሱስ ክርስቶስ ጎይታ እዩ። ሕጂ በቃ ንዓኻ እንካ ህይወተይ በልዎ እስኪ። እንካ ህይወተይ ጎይታ በልዎ እስኪ። እንካ ንዓኻ ጎይታ በልዎ እስኪ። ኣረክብዎ ህይወትኩም። ሃሌሉያ፣ ሃሌሉያ፣ ሃሌሉያ። ጸልዩ ኣሕዋተይ፣ ብብርሃንካ እግዚኣብሔር ኣምላኸይ፣ ብርሃን ገጽካ ይደሊ ኣለኹ ሎማዓንቲ በልዎ። ብርሃን ገጽካ ይደሊ ኣለኹ በልዎ። ሃሌሉያ፣ ሃሌሉያ፣ ሃሌሉያ። ሎማዓንቲ በቃ ካብ ብርሃኑ ዝተላዕለስ ጸልማት ዘበለ ኩሉ ክወድቕ ኣለዎ እምበር ኢየሱስ ክርስቶስ ጎይታ እዩ። በቃ ጸልማት ዘበለ ኩሉስ ክወድቕ ኣለዎ። ጸልዩ ኣሕዋተይ፣ ጸልዩ፣ ጸልዩ፣ ጸልዩ። በቃ ተራኸቡ ምስቲ መንፈስ ኮንኩም። እዛ መዓልቲ እዚኣ ኣይትሕለፍኪ ሓፍተይ፣ ኣይትሕለፍካ። እዚ ቃል እዚ ሰሚዕካዮ ኣለኻ። ኣምላኽ ዝድልየካ ዘሎ በዚ መዓልቲ እዚ ዝጽዋዓካ ዘሎ እግዚኣብሔር ብቃሉ ዝብለካ ዘሎ እዚ ቃል እዚ ሂቡካ ኣሎ። ሎማዓንቲ ኣነ ድማ ብርሃንካ ክረኽቦ ደሊ ኣለኹ በልዎ። ብብርሃንካ እግዚኣብሔር፣ ብብርሃን ገጽካ ኣብርሃለይ በልዎ። ኣነ በቃ ናይ ገጽካ ብርሃን ክራኸቦ ደሊ ኣለኹ በልዎ። ከመይ ተረዲእዎም ናይ ኣምላኽ ሰባት ኣሕዋተይ፣ ከመይ እዮም ተረዲእዎም? በቃ ሃሌሉያ። ንጉስ ከማን ተረዲእዎ። ኣታ ንስኻ ዳንኤል ብርሃን እዩ ዘለካ ኢልዎ። ኣታ ንስኻ ካብ ካልኦት ዘፍሊ ነገር ኣለካ። ካብ ካልኦት ከምቶም ካልኦት ኣይኮንካን። ካልኦት ሽማምንቲ ደኣ ምሳይ እንድዮም ዝውዕሉ ዝሓድሩ ዘለዉ። ንስኻ ግን ዝፍለ ነገር ኣለካ። ንስኻ ግን ካብ ካልኦት ትፍለ ኢኻ ኢልዎ ንዳንኤል። ንስኻ መንፈስ ኣማልኽቲ እዩ ዘለካ፣ ብርሃን እዩ ዘለካ። ሓወይ፣ ካብ ካልኦት እሞ ከምቶም ካልኦት ዝነብርዎ ምንባር ድማ እንታይ ትርጉም ኣለዎ? ከም ካልኦት ድማ ደኣ ካልኦት ድማ ይነብርዎ ዶ የለውን? ናይ ዓለም ደኣ ካልእ ይነብሮ ዶ የለን? ካልእ ሰብ ከባቢኻስ ይነብሮ ዶ የለን? ንስኻ ካብ ካልኦት ትፍለየሉ ጉዳይ ኣለካ። ቃል ኣለካ፣ ቃል ኣለካ፣ ቃል ኣለካ፣ ንስኻ ቃል ኣለኪ። ሃሌሉያ። ቃልካ ንእግረይ መብራህቲ ንመንገደይ ድማ ብርሃን እዩ ተጻሒፉ ኣሎ። ንስኻ መብራህቲ ዘለካ ሰብ ኢኻ። ንስኻ ተራ ሰብ ኣይኮንካን። ካልኦት ደኣ ይነብርዎ ዶ የለውን? ንስኻ ከማታቶም ምንባር እንታይ ትርጉም ኣለዎ? ሃሌሉያ፣ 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 ሃሌሉያ። የስ መንፈስ ቅዱስ፣ የስ መንፈስ ቅዱስ፣ የስ መንፈስ ቅዱስ፣ የስ መንፈስ ቅዱስ፣ የስ መንፈስ ቅዱስ። ካልእ ሰብ ዝነብሮ እንዳነበርካ ምንባር ከብቅዕ እዩ ሎማዓንቲ። ንስኻ ከም ከባቢኻ ኣይትነብርን ኢኻ። ንስኻ ከም ከባቢኻ ኣይትመላለስን ኢኻ። ንስኻ ካልእ ሰብ ኢኻ። ብርሃን ዘለዎ ሰብ፣ ብርሃን ዘለዋ ሰብ ኢኻ። የስ፣ ብርሃን ዘለዎ ሰብ ተራ ሰብ ኣይኮነን። ተራ ሰብ ኣይኮንክን። ተራ ሰብ ኣይኮንካን ንስኻ። ኦ ሃሌሉያ፣ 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 ሃሌሉያ። የስ መንፈስ ቅዱስ፣ የስ መንፈስ ቅዱስ፣ የስ መንፈስ ቅዱስ፣ የስ መንፈስ ቅዱስ። በልዎ ኣሕዋተይ፣ ይረዳእና፣ በቃ ይረዳእና። ካልእ ሰብ ዝነብሮ እንዳነበርካ ደኣ እሞ እንታይ ትርጉም ኣለዎ? ካልእስ ይነብር ዶ የለን? ካልእስ ይነብሮ ዶ የለን? ንስኻ መፍለይ እምበር ክህልወካ ኣለዎ። መፍለይ ክህልወካ ኣለዎ ሓወይ፣ መፍለይ ክህልወካ ኣለዎ እምበር። ካልኦት እንዳነበሩ ንሳቶም ይሕሱ፣ ንስኻ ትሕሱ፣ ንሳቶም ይበልዑ፣ ንስኻ ትበልዕ፣ ንሳቶም ይበልዑ ይሰትዩ፣ ንስኻ ትሰቲ፣ ንሳቶም ይጥብሩ፣ ንስኻ ትጥብር። እዚ ደኣ እሞ እንታይ ናብራ ኣለዎ? ካባኻ ንላዕሊ ዝበለጸ ኣነባብራ ክነብርዎ እንድዮም ንሳቶም። ካብቶም ደቂ ብርሃንሲ እቶም ደቂ ጸልማት እኮ ኣብ ናብራስ ይባላሓትሉ እዮም ንሳቶም። ካባኻ ንላዕሊ፣ ካባይ ንላዕሊ፣ ካባና ንላዕሊ። ንስኻ መፍለይ ኣለካ ሓወይ፣ ካልእ ሰብ ኢኻ ንስኻ። ብርሃን ኣለካ፣ ቃል ኣለካ ንስኻ፣ ቃል ኣለካ። ቃል ዘለዎ ሰብ ተራ ሰብ ኣይኮነን። ዳንኤል ተራ ሰብ ኣይኮነን። ስምካ ኣእትወሉ። ኣነ ተራ ሰብ ኣይኮንኩን በል። ዮናስ ተራ ሰብ ኣይኮነን። ዮናስ ተራ ሰብ ኣይኮነን። ተራ ሰብ ኣይኮንክን ሓፍተይ፣ ተራ ሰብ ኣይኮንካን። ንሓደ ሰብ ይዛረብ ኣለኹ። ንስኻ ተራ ሰብ ኣይኮንካን። ሃሌሉያ፣ ሃሌሉያ። ብርሃን ድማስ እንታይ ይገብር ኢልዎ መጽሓፍ ቅዱስ? ኣብ ጸልማት እንታይ ዝገብር ኢልዎ? የብርህ፣ ጸልማት ድማስ ኣይሕዞን እዩ። ንስኻ ትተሓዝ ሰብ ኣይኮንካን። ሃሌሉያ፣ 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 ሃሌሉያ። የስ መንፈስ ቅዱስ። ኦ ሃሌሉያ። ኦ ራባጋላባሻ፣ ራባጋናማጋላባሳ፣ ሬባ ሃላባጋናማ ያላባጋናማስ፣ ሬባ። ሃሌሉያ። የስ። ኣረክቦ ህይወትኩም ሕጂ ንጎይታ ኣረክቦ። በቃ ካብ ሕጂ ዘሎ ዘመንኩም በቃ ካልእ ሰብ በቃ ካልእ ተለዊጥኩም ክትነብሩ፣ ካልእ ሰባት ኮንኩም ክትነብሩ። ኣነ ይርኢ ኣለኹ ሰባት በቃ ክልወጡ፣ ካልእ ሰባት ክኾኑ፣ ካልኦት ሰባት፣ ካልእ ሰብ፣ ካልእ ሰብ፣ ካልእ ሰብ፣ ካልእ ሰብ። እዚ ሕጂ ዘለኻዮ ኣይትርአ ሓወይ፣ እዚ ሕጂ ዘለኽዮ ኣይትርኣይ ሓፍተይ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ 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 ሃሌሉያ። የስ። እንካ ሕጂ እውን ህይወተይ፣ እንካ እንካ ሕጂ እውን ህይወተይ፣ እንካ ሎሚ እውን ዘሎኒ። እንዳረከብኩሞ፣ ህይወትኩም እንዳረከብኩም። እንካ ሕጂ እውን ህይወተይ፣ እንካ ሎሚ እውን ዘሎኒ። እንካ ሕጂ እውን ህይወተይ፣ እንካ ዘለትኒ። ንዓኻ ዘይከውን ኣይኹነኒ። እንካ ኩለንትናይ ንስኻ ውረሰኒ። ውረሰኒ፣ ውረሰኒ፣ ኩለንትናይ ውረሰኒ፣ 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 ኩለንትናይ ውረሰኒ፣ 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 ኩለንትናይ ውረሰኒ፣ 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 ኩለንትናይ ውረሰኒ። እንካ ሕጂ እውን ህይወተይ፣ እንካ ሎሚ እውን ዘሎኒ። እንካ ሕጂ እውን ህይወተይ፣ እንካ ሎሚ እውን ዘሎኒ። እንካ ሕጂ እውን ህይወተይ፣ እንካ እታ ዘላትኒ። ንዓኻ ዘይከውን ኣይኹነኒ። እንካ ኩለንትናይ ንስኻ ውረሰኒ። ኢየሱስ። ውረሰኒ። ኢየሱስ ጎይታ እዩ። እስከ ሓደ ነገር ጻውዒት ድማ ከቕርብ፣ እዚ ጉባኤ እዚ ከይወዳእኩዎ ከለኹ፣ ከይተወድአ ከሎ፣ ምናልባት ኣነ ድማ ምስዚ ብርሃን ዝኾነ፣ ናይ ብርሃናት ኣቦ ዝኾነ ጎይታ፣ ኣነ ድማ ናተይ ጎይታ ክገብሮ ደሊ ኣለኹ። ህይወተይ ተለዊጡ ብብርሃን ክነብር፣ ተሪፉ ዘሎ ዓመታተይ ድማ ንዑ ክኸውን፣ ንጎይታ ክህቦ ህይወተይ ወሲነ ኣለኹ ትብሉ ኣሕዋት፣ ንመጀመርታ ግዜ ጎይታ ዘይተቐበልኩም እንተ ደኣ ኣለኹም ኮንኩም ኣብ ማእከልና፣ ንዓኻትኩም ዕድል ክንበኩም ኢና። እንካ ህይወተይ ትብልዎ ሰባት፣ እዚ ዕድል እዚ ንዓኻትኩም ክንበኩም ንደሊ። ሓወይ፣ እዛ ትነብራ ዘለኻ እዛ ሰዓት እዚኣ፣ እዛ ደቂቕ እዚኣ፣ ምናልባት እውን ብኦንላይን ትከታተሉና ዘለኹም፣ መን ይፈልጥ፣ እዛ ግዜ እዚኣ ናይ መወዳእታ ናይ ምድሪ ናይ ምንባርካ ግዜ ክትከውን ትኽእል እያ። እዛ ጻውዒት እዚኣ ግን ንዓኻ ክበካ ደሊ። ንጎይታ የሱስ ክርስቶስ ከም ናይ ግሊ መድሓኒኻ ክትቀበሎ ወይ ክትቀበልዮ ፍቓደኛ ዝኾንኩም እንተ ደኣ ኣለኹም ኣብ ማእከልና ወይ ድማ ብኦንላይን ትከታተልዎ ነዚ ጉባኤ። ኩላትና እንዳጸለና እንዳዘመርና ከለና፣ እንካ ሕጂ እውን ህይወት እስኪ ንመወዳእታ ግዜ ደውና ዘርጊሕና፣ እንካ ሕጂ እውን እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩለንትናይ። ውረሰኒ፣ ውረሰኒ። ኩለንትናይ ውረሰኒ። ጸሎትና ኮይኑ ንመወዳእታ ግዜ ንዘምሮ፣ ውረሰኒ ንበሎ። እግዚኣብሔር ይባረክ። ሃሌሉያ። ውረሰኒ፣ ውረሰኒ፣ ኩለንትናይ ውረሰኒ። ኣሜን። ውረሰኒ፣ ውረሰኒ፣ ኩለንትናይ ውረሰኒ። ቅዱስ እግዚኣብሔር ኣምላኽናን ኣቦናን፣ ብጎይታ ብክርስቶስ ኢየሱስ ስም ደጊምና ነመስግነካ ኣሎና። ስለ ዝነበረና ናይ ኣምልኾ ናይ ዝማሬ ግዜ ስምካ ይባረኽ። ዕድል ስለ ዝሃብካና ኣብ ቅድሜኻ ክንቀውም፣ ክንዓጥነልካ፣ እግዚኣብሔር ንስምካ ክነመስግን፣ ክነኽብር እግዚኣብሔር ስለ ዝረዳእኻና ተመስገን። በኢየሱስ ክርስቶስ ስም ስለ ህያው ቃልካ እውን ነኽብረካ ኣሎና። ኣብ ልብና ብመንፈስ ቅዱስካ ይተሓተም፣ 30፣ 60፣ 100 ድማ ይፍረ ንብል ኣሎና። ብእምነት ምስ ነፍሲ ወከፍና ህያው ቃልካ ይወሓድ ይጥቀመና። ብሽም ኢየሱስ ክርስቶስ ኩሉ ክብሪ ተጠቕሊሉ ንኣኻ ንበይንኻ ይኹን። እግዚኣብሔር ኣምላኽ ይባርኩም፣ ጸጉ የብዝሃልኩም፣ ሰላሙ ድማ ይሃብኩም፣ ገጹ የብርሃልኩም፣ ኣብ ትኸድዎ ኩሉ ንሱ ይቀድመልኩም። ደጌታት ጸላእትኹም ውረሱ፣ ብርሃንኩም መመሊሱ ይድመቅ። ሰሙንኩም ብሽም ኢየሱስ ክርስቶስ ተባረኸ ይኹን። ኣምላኽ ባርኩም። ኣብ ዘለኹሞ just for a minute ኮፍ በሉ እሞ ወዲና ኢና። እግዚኣብሔር ይባረኽ። እሺ፣ እግዚኣብሔር ይመስገን። ክብሪ ንኣምላኽና ይኹን። ሎም መዓልቲ ከምቲ ክንገረና ዝቐነየ፣ ሕጂ ድሕሪ ሰዓት ማለት እዩ፣ 2:30 ድሕሪ ምሳሕ ኣቢልና ሴሚናር ክህሉ እዩ ማለት እዩ። እቶም ዝተመዝገብኩም ኩልኻትኩም